እዚ ድምፂ ራድዮ ስምረት እዩ። ራድዮ ስምረት ባህልት ስምረት ምንቅስቃስ ኤርትራውያን ንድሕነት ሃገር ዝፍኑ ኮይኑ ብዝተፈላለየ ስነ ጥበባውያንን ፀሓፍትን እናተዳለወ ዝቐርብ ዲሞክራሲያዊ ልሳን ህዝቢ ኤርትራ እዩ። ሰላም ከመይ ትውዕሉ ክቡራት ተኸታተልቲ መደብና እሞ ከም ቁፀራና ኣጋይሽና ከምቲ ዕውዕውዕ ዘቕርብናዮ እቶም ዝቐረብኩም ኣጋይሽ ሒዘ መፅኩም ኣለኹ። ከምዚ ትሪእዎ ዘለኹም ድማ ክልተ ኣጋይሽ ሒዘ ቀሪበኩም ኣለኹ ማለት እዩ። ትሕዝቶ ናይዚ ዕለት ፖለቲካዊ ቅልውላው ኣብ ኢትዮጵያ ኣብ ሃገርና ዘሎ ፅልዋን ሓፈሻዊ ግምጋም ድንበ ተቃውሞን ኣወዳድብኡን ከምኡውን ግምጋም ጉዕዞ ስምረት ንዝብል ሕቶታት ክልተ ኣባላት ስምረት ሒዘ መፅኩም ኣለኹ። ምክትታልኩም ድማ ይዕድም። ብቐጥታ ናብ ሌላ ቅድሚ ምሕላፈይ ብሙዚቃ ክጅምረልኩም ማለት እዩ። Nanta tabaqwasa Igran tatar aso Igrkhat tar asa Kurkwa hem nqahem يبلون ملسا حد خاب كنقن كركوح يحشكا كركوح قريد صدرا قريد ناي حادرا ሰናይ እስከ ናብ ያሲን ክምለስ እየ። ምናልባት ብሓፈሻ ከምቲ ዝገለፅ መወላ ይኹን ማለት እዩ፣ ግን ኣብ ኤርትራ ዝተፈላለየ ብሄራት ኣሎ እዩ። ኣቀማምጡ ኣነባብርኡ ከዓኒ እቲ ሓደ ካብቲ ሓደ ፍልይ ዝበለ ዘይኮነ ኣብ ነፍሲ ወከፍ ዞባ ወይ ንኡስ ዞባ ዳርጋ ናይ ኩሉ ብሄር ዘሎ እዩ ብሓፈሻ ክንብል ንኽእል ማለት እዩ። ስለዚ ብሄራዊ ወይ ከምዚ ዓሌታዊ ኣቀማምጣ ኣብ ሓደ ከባቢ ኣሎ ክንብላይ ንኽእል። ብኡ መሰረት ከዓ ንኣሰካፊ እዩ። ብሓፈሻ ግን እቲ ኣብ ኢትዮጵያ ከይዝፀንሐ ወይ ዘለና ስእሊ ከም ደንብ ተቃውሞ ብፍላይ ድማ ምዚ ሕጂ ተፈጢሩ ዘሎ ኩነታት ንክልል ትግራይ ምድጋፍ ብብዝሒ እቲ ኣማኒ እስልምና ምስቲ ትግራይ ትግርኝ ዝብል ከይዲ ብድሕሪት ክህሉ ይኽእል እዩ፣ ናብ ካልእ ከምርሕ ይኽእል እዩ። ምናልባት እዚ ኩናት እውን ሓንቀፅ 39 ናይ ምትግባር እዩ ዝብል ኣሎ። ስክፍት ኣለዎ ድዩ ብሓቂ ወይስ ስቂሉ እዩ የሰክፍ ድዩ? እቲ ትግራይ ትግርኝ ዝብል ተግባራዊ ከይከውን ምዚ ዓሌታዊ ጥፋኣት ዝበሃል ዘሎ ወይ እውን መን ይፀላ? እንታይ እንታይ ኢና ክንርኢ ዘለና? ንህግደፍ ንምጥፋእ ሲ ምስኦም ክንከይዲ ግባኣና ዶ? ወይስ ኣሰካፊ እዩ በይኑ ቲ ካልእ እምነት ዘለዎ ኣካል ከምዚ ዓይነት ክርኢኸ
ይግባእ ድዩ እስከብዚ ዘለካ ርድኢት መዕር ክንደይ ኣሰካፊ ወይ ኣሎ ድ የለን ንገረኒ ያሲን። እዋ መጀመርታ ብዙሕ ኣሰካፊ ነገር ኣሎ ዝብል እሙንቶ የለን። ምክንያቱ እዚ ኣብዚ ሶሻል ሚድያ ንሪኦ ዘለና ስነ ሓሳብ ወይ ከይዲ ኣብ ፌስቡክ ምሕንጣጥ ይኹን ወይ ላይፍ ወፂኢ ከምዝራብ ሓደ ናይ ባዕልካ ፍላስፋ ኮይንካ ኣብ ውሽጢ ሓደ ሕብረተሰብ ይኹን ወይ ድማ ሓደ ውልቀ ሰብ እንታይ ይሓስብ ተመራማሪ ኮይንካስ ሓሳብ ናቱ ዝረኸብካ ኮይኑ እዩ ዝስምዓካ ዝብል ተረድኦ እየ ዝሕድረላ። ምክንያቱ እቶም ከምኡ ክብሉ ዝኽእሉ ኣካላት ናቶም ኣተሓሳስባ እዩ ዳኣ እምበር እቲ ኣስላማይ ስለ ዝኾነ ይድግፎ የለን ነቲ ናይ ትግራይ ቃልሲ፣ ክርስትያን ስለ ዝኾነ ይድግፎ ኣሎ፣ ትግርኛ ስለ ዝኾነ ይድግፎ ኣሎ፣ ሳሆ ስለ ዝኾነ ይድግፎ የለን እዚ ዝብል ዓይነት ተረድኦታት መጀመርታ ኣሎ ዝብል ብምንታይ ኣይገብርን እየ። ኩሉ ግዜ እንታይ ኣሎ ጫሌድ ዓይነት ኣገባብ ዝኸይድ ነገራት ኣሎ እዩ። እዚ ጫሌድ ዓይነት ኣገባብ ካብቲ ናትና ውሕዲ ናይ ንቕሓት ዘለና ዝተበገሰ እዩ። ምክንያቱ መንነትና ድዩ እንታይነትና ድዩ እምነትና ድዩ ዝኾነ ነገር ብድሕሪኡ ቅድሚኡ ዝስራዕ ነገር ኣሎ እዩ። ንዕኡ ኣብ ግምት እቲኻ ኢኻ ትኸዶ ዳኣ እምበር ንእምነትን ንብሄርን ወይ ነቲ ጂኦግራፊያዊ ኣቀማምጣ ዝበሃል ዓይነት ኣገባብ ብከምኡ ንሓደ ሕብረተሰብ ይነፅጎሎ ንሓደ ሕብረተሰብ ከዓ ይቕበለሎ ዝብል ስክፍተ ኣሎ ዝብል እምንታይ ይገብርን እየ። ምክንያቱ እቲ ኣብ ኤርትራ ዘሎ ናተይ ኢለ ዝኣምነሉ ዘለኹ ተዛራቢ ትግርኛ ምስቲ ኣብ መቐለ ዘሎ ተዛራቢ ትግርኛ እንታይ ፍሉይነት ስለ ዘለዎ እዩ? ወላ ሓንቲ ፍሉይነት የብሉን። ስለዚ ኣብቲ ናትና ተረድኦ ኣብዘይ መንጠሊትክን ኣይትእትዋ ኢድክን ዝበሃል ነገር ኣሎ። ኣብዚ ክኸይድ ዝፀንሐ ሲ ዝዛረቡ ኣካላት ወይ ውልቀ ሰባት ዝተወሰኑ እዮም። ኣትሊስት ካብዚ ሓሙሽተ ወይ ኣርባዕተ ሚልዮን ህዝቢ ኤርትራ ሲ ሽሕ ሰብ ይበቕዑ ዶ ኢልና ንድሕር ገምጊምና እያ እቲ ካልእ ብምሉእ ኣስላማ እዩ ዝብል ዓይነት ተረድኦ ሕዲርና ኣለና ማለት እዩ። እዚኦም ትግርኛ እዮም ወይ ክርስትያን እዮም ኢልና ንሓስብ እንድሕር ሃሊና። ስለዚ ኣብዚ ኣሰካፊ ወይ ክኸውን ይኽእል እዩ ከምቲ ስለ ዝኾነ ዝብል ዓይነት ተረድኦ ወላ ሓንቲ የለን። መጀመርታ ምስ ህዝቢ ትግራይ ሓደ ኣካል ክንከውን ዓለም እኮ ብዓብኡ ኣብ ሓንቲ ቅሸት ትኸይድ ኣላ። ይትረፍዶ ሕጂ ተጎጃጂላ ክትወሓሓድ ተጎጃጂላ ብብሄራት ድዩ ብክልላት ድዩ ብዓድታት ድዩ ብመንነት ድዩ ብካልእ ካልእ ነገራት እንዳተቆርመመት ክትነኣኣስ ኣይኮነን ዳርጋ ኣብ ሓደ ዓይነት ዓንኬልሲ ትኸይድ ኣላ እያ። ኣብዚ ዘለካዮ ሃገር ንድሕራስ ተውዒልካ እቲ ዝዓበየ ዳርጋ 70% ናይዚ ዘለናዮ ዓዲ ብኤሮጳዊ ሕብረት ዝተሰማምዕሉ ሕጊ ናይ ሙሉእ ናይ ኩለን ሃገራት ብኡ ይኸይድ እዩ። 30% ጥራዩ ናይ ውሽጣ ዘሎ ማለት እዩ። ብከምዚ ዓይነት ክዕቁኖ ከለኹ ይትረፍ ምስ ትግራይ ምስ ኢትዮጵያ እውን ሓደ ክንከውን ሽግር ዝበሃል የብልናን ከም ሕብረተሰብ ኤርትራ ማለት እዩ። ግን እቲ ስምምዕ ኣብ ውሽጥና ዘሎ እዩ። መጀመርታ ንሕና ኢና ክንወሓሓጥ ዘለና ድምፂ ናተይ ዝያዳ ስለ ዝኸይድ ዓው ኢለ ስለ ዝተዛረብኩ ንኣብነት ንዓኻ ንድምፅካ ዓብሊለካ ከይፈተካ ትኸይድ ማለት ኣይኮነን። ሕጂ ብከምኡ ክዕቀን የብሉን። ንሕና ከም ህዝቢ ኤርትራ መጠን ክብርታት ኣለና፣ ባህልታት ኣለና፣ ኩሉ ዘማልኣና ኣብ ሓድ ሕድና ፍቅሪ ዘለና ሕብረተሰብ ኢና። ኣብ ዓድና ወይ ኣተዓባብያና ምልስ ኢልና ክንሪኦ ከለና ከመይ ነርና ነፍሲ ወከፍ ሰብ ነናይ ባዕሉ ዓይነት ኣገባብ ከዘንቱ ይኽእል እዩ። ኣብዚ ባሕሪ ምስ ሰገርና ነምፅኦ ዘለና ናይ ሓሳብ ግርጭት ግን ካብ ዋሕዲ ናይ ንቕሓት እዩ ዝብል እሙንተ እየ ዝሕድር። ምክንያቱ ኣብዚ ቀረባ እዋን ኣብዚ ሕጂ ዘለናይ እዋን ንኣብነት ወያነ ዘይትድግፍ እንድሕር ኮይንካ ትግደፍ ኢኻ ዝብል ሓሳባት ይስዕርር እዩ።
በየናይ ዓይነት መዐቀኒ ኢኻ ከምኡ ትብል ዘለካ ግድን ድዩ ክድገፍ ዘለዎ እሞ እዚ ከዓ ከምዚ ከንታ ኣልዕልካዮ ዘለካ ሕቶ እዚ እሞ ከምዚ ስለዝኾነ እዚ ስክፍታታት ዝሎ እንተደጊፍካ እውን ኣባ ከለኹ ክሕውሰልካ ወያነ እንተደጊፍካ እውን ትግራይ ትግርኛ ኢኻ እውን ኣላ እያ ማለት እዩ ሕጂ ክልቲአን ድን ወይ ኣይነይቲ ያ ሓቂ ወይ ናበይ ገፅካ ኢካ ትኸይድ ማለት እዩ ነቶም ዝድግፉ እቲ ከምቲ ዝበልኩካ ስክፍት ኣሎ ብፍላይ እቲ እስልምና ዘለዎ ኣሃ ትግራይ ትግርኝ ንምዕዋት ዝብል ኣሎ እዩ ኣነ ክሪኦ ከለኹ ብገምጋመይ ማለት እዩ እንተዘይደጊፍና ከዓ ብዙሓት ማለት እዩ ወይ ብኣካል ገለ እንተዘይልካ እውን ህግ ደፊኻ ኣሎ እዩ ኣበይና ኢኻ ሕጂ እንታይ ኢኻ ንኩሎም ነዚኦም ሲ ሕፅር ኣቢልካ ሃበና ሕጂ እቲ እንድሕር ደጊፍካ ንወያነ ትድግፍ እንድሕር ኮይንካ ተቃዋሚ ናይቲ ስርዓት ኢኻ ትግራይ ትግርኛ ኢኻ ማለት ኣይኮነን እኮ ሕጂ ንሕና ከም ዜጋታት መጠን ብዛዕባ እዛ ኣርእስቲ እዚኣ ስለምንታይ ከምኡ ዝኸውን ዘሎ ወያነ ናይ ባዕሉ ስርዓት እዩ መጀመርታ ክንሓስበሉ ዘለና ስርዓታት ሓለፍቲ እዮም ህዝቢ እዩ ነባሪ ህዝቢ ካብ ወለዶ ናብ ወለዶ እንዳተመሓላለፈ እዩ ዝኸይድ ንህዝቢ ዝትንክፍ ዓይነት ኣጋባብ ክብርታት ስለ ዘሎ ከምቲ ሰናይ ክብሎ ዝፀንሐ ክብርታት ናይ ህዝቢ ክትንከፍ የብሉን ባሃልቲ ኢና ሕጂ ክብርታት ናይቲ ህዝቢ ክትንከፍ ዘይብሉ እንድሕር ኮይኑ ውልቀ ሰባት ክትንክፎም ትኽእል ኢኻ ውልቀ ሰባት ሓለፍቲ እዮም ስርዓታት ክትንክፎም ትኽእል ኢኻ ሓለፍቲ እዮም ስለዚ ኣብቲ ደጋፋ እዩ ዘብለካ ነገር ነቲ ስነ ሓሳብ እቲ ፈለው ስለዘይገበርካ እሞ ከዓ ስግሩባ ስለዝሰገርካ እስኻ ከም ኣካል ናይ ህግደፍ ገይሮም ዘቐምጡ ኣካላት ኣተሓሳስባ ናይ ባዕሎም ጥራይ እዩ ዝብል እሙንታይ ከቐምጥ ማለት እዩ በዛ ወገን እንድሕር ደጊፍካዮ ትግራይ ትግርኝ ኢኻ ተማዕብል ዘለካ ዝብል ስነ ሓሳብ ኣነ ዘሎ ኮይኑ ኣይስምዓንን እዩ ከም ውልቀ ክሳብ ሕጅስ ኣይ ገጠመትንን ብድሕረይ ዝበሃል ኣይፈልጥን እየ ግን ከምዚ ዓይነት ስክፍታ ስለ ዘለካ ኢኻ ያሲን ከምዚ ትሓስብ ወይ ድማ ንዕኦም ከምዚ ይኹኑ ወይ ክድግፎም ዘይትደሊ እቲ ቃልሲ ናይ ህዝቢ ትግራይ ክድግፍ ዘይትደሊ ዝብል ስነ ሓሳብ ኣይቀርበንን እዩ ሕጂ ከምኡ ዓይነት ተረድኦ እንድሕር ሃልዩ እውን ሽግር ኣይኮነን ኦፐን ኮይንና እንድሕር ንዘራረብ ኮይንና እስኻ እትደልዮ ነገር ንዓይ ዝምማኣን እንድሕር ኮይኑ ዘይገብረሉ ኣብነት የለን ማለት እዩ ግን ከም ዋላ ዘይደሊ እንድሕር ኮይነ እውን ዘይደሊ እንድሕር ኮይነ እውን እቲ ኣነ ጥራይ ዝደልየካ ንዓኻ ኣነ ጥራይ ይደልየካ እንድሕር ኮይነ እስኻ ትደልየኒ ድኻ ኣይትደልየኒን ኣብ ምልክት ሕቶ ዘሎ ነገር ፓወር ክውዳኣሉ የብለይ ስለዚ እቲ ክብርታት ናይቲ ሕብረተሰብና ንሕና ኤርትራዊ ሃገራዊ መንነት ኣሎ ኢልና ንሓስብ ስለ ዘለና እዚ እንድሕር ዘይሃልዩ እዩ ድኣ እቲ ሽግርና ዝዓቢ ድኣ እምበር እቲ ትግራይ ትግርኝ ስለ ዝኾንካ ሽግር ዕዕቢና ማለት ኣይኮነ ኦኬ እስከ ቅድሚ ሕጂ ናብ ካልእ ምካደይ ጋሻ መፂእና ኣሎካ ሓተ ዝደለ ምናልባት ናብ ኣካደያ ናብ ዘርሰና እያ ሕቶካ ትሓተ ትኽእል ካ ገዛ ሓሊ ድምፂ ዓፂኻ ኣለካ ሚት ጌርካ ኣለካ ኣን ሚት ግበራ ድምፂ ዓጢኻ ኣብቲ ስክሪን ሞባይልካ መጥዎቕ ኣብሎ ሰማዕ ኣለካ ወስማዕ ኣለካ ኦኬ ታክ ፍሎማ ይቀኒየለ ካልይቲ ክከታተላ ፀኒሐዛ መደብ ኦኬ ፅቡቅ መደብካ ማርእስቲ ተታሒዛ ኣላ ገለገለ ነጥብታት ኣለዋ ቁርባ ብዘለናየ ግዜ ሲ ብዝያዳ ተገዳሲቲ መንእሰይ ድዩ ኣረኣዩስ ኩሉ ከምዚ ክትብሎ ደይትቕልፋሕ ኢሉ ኣሎ ሕጂ ቁሩብ ነቲ ኣረኣእያ ናይቲ መንእሰይ ተገዳሲ ኩነት ደሎ ሕጂ ኣረኣእያ ናይቲ መንእሰይ ሲ ከመይ ኣብቲ ትኽክል መገዲ ይመፅእ ሲርየስ ተሪኢካዮ መገዲ ሽሕ ኢና ሒዝና ደለና ኩላትና ብምሉእ እቲ ህዝቢ መገዲ ሽሕ ሒዙ ዘሎ ክትብል ትኽእል ሕጂ ኣበን ቁርብ ንኣሽቱ ነጥብታት ኣሎ ክሓተን ዝደሊ ሓንቲ ኣረኣእያ መንእሰያትና ኣብዚ ዘሎ ኩነት ከመይ ይመስል ሓንቲ ከም ሰብሲ ንሕና ከም ሃገር ኣብ ወልቀ ከም ቀዳመይቲ ነጥቢ ንሕና ኤርትራ ኢና ንሶም ኢትዮጵያ እዮም ጎረባብቲ ኢና ካብ ጎረባብቲ ዝሓለፈ
ممكن كتبلت خيل مقالستي تقاليسنا تقاليس هم حسابنا زين تامتي مقالستي إنما تحققستي إن كل خيل لخيل حانت دوب كتلونا أنا كم ناطي الرأي مالتي بزيادة بخلاق جلالة خي تمثل ذا حواتنا جربا بتينا نفاتو إنا نتحققس كم جربا بتجن حواتي كنا ناطي الرأي كم ناطي الرأي مالتي هجين عمك الحق على خصتي دي كنا أبط تروز كن مزمه يا تنتي متصابلو هجيم مثلا كان تري خيب زول خونات زموت زولو حويو ولاتي هكدف دف يودي تي و ولا بحايل دي اكيو ولا بغل دي اكيو انا ونكو حوي موت الله حوي موت الله حوقات حوقا موت انا كلات نحوات حواتني ام زموت زولو فجيت من سينا انت انت اخ بالدين انت اخ مسد لنا عقد درجه كنت من سينا سي ار اي ام انت درجه له اب حما درجه لنا تكون سمعني بناتكم اغلالصا كن سمعه مالتي خالتي سمرت سجي كم حانتي ودب دينا خنبلا ولا خب ادمص دي كوني ولا خب كالي كابزن كالو ودبادي ولا خب ولك سب ادمص كم سب يا خنبل نحنا سنصبح نغوسي حلفنتني هاجر كن شكم هاجر كن مرح نبهال لنا سباتسي قال زيد اللي خنتات كن سمع كل الناس لومي سب كيف توني سب كيف صلان ندبلنا نحن خير كنا نصبح نغو حت ترقم يا بولن تاريخنا حت تجي تاريخوني حدث انتي قبل دليل كم اكزامبل هجسي مقابرنا شعبيه افريسوت مقابر فرسه ويعني فرسلنا كم زي قبرنا بزح نقرات على السما ابزي تاتون سيريس ابت حقي كابت حقي خي وصاناتي حق سي حقي صباح نقول بجد حقي اتخيل اتخيل قرما كسبك صلاكا سبك حقك كاين حقنته لك تطوي تطوي نابت حقي دمت هجا انا من البات نتخ تصبق متخخف لديكم قاط حق زرحق نغراتون دي مرحق ولا بخالق بهالكلو قرب كستاي مسمعون صبقو يسمعن مالتي مساون صبح نغو تاريخنا حاتت يغنصل فايلات يا ثانك يو علينا هاي توصا صنح زنحتها من البات اي مساخون صنحنا بتي ودبان سمرتن زبلنبر ملكعن ولا قرب انت تفعل عليك الريبين صنيحة بزخونا قن داركت لنا بانك نحلفنا حجي مالاتي نايك ازيادة حجي انتايخا شوهاتي كفيت كالي ناو قسقا مالاتي اوردي كمس عني كاليني تحسب اسكي قريبهم زلهو لما عند سبات نزوحتو كملوسو زغولو ناي تمنقصقاص ناي كفلو الدباين كالي اعلوم كملوسو زغل نقري اللن مالاتي بحافشا كم كلو زبير ترا كم كلو من اسيهم أبزي كل هنا أنتايك نجبري جب أننا حالا في النت كان صحت فلتي ها كل سبب فلتي مالتيو كم زل لمز زينها لعلي زهنا يكون جايز يقول مالتيو أمتي خايز اللي خاحته هاني بعلم كم يكمل سويم حج خريه مالتيو بزر سنة كجمرية مالتيو من ألبات كوس خلا يعني زنا علي حاو علي أمتي واز اللي حطه مالتيو أب أربعة تاسي هزبير ترى ما قد تفي إيوانيري مجمرية قالين أب مغلي قالين أب شارات ليان قالين أب ناس النت قال زبل قالها عند الناس زبل في إيوان يريز بحال نحنا في تاريخنا سمعنا زلنا عما صحاف هين فلالون بغرب تغشوه اللو مالاتيو فحيل يريز مالاتيو حجي كومو دا يمثل زر سناي عما انتهي رديتنا زلنا تحطنا عاليان أو توسدن زلنا مالاتيو انتي كان قبري قبا مالس كان ملسوان كمل الله ليه مالتي عبر بعثه استملسنا هذا الممثل حجي نابخ حقت فايزر سناي ياسينون مزك من لسكه ثانك يو اوكي كم حته اني اذا حاولنا علي ام سيوازلو تي ارايا من شياتنا ابو حجي زلوقنات كما يمثل غربابتي انا امبر قالتنا يسوات ون ثانك يو فور لو بتا دحرويتي كجمرو دون حو علي حقها ابزي دفير كاخ تزاره كلها بتاريخ ون تتولو نجر كتغبر يبلكان مخاني تكال كمزبلكا بحلافنات ندحر تسرح لي خا تودي بكا تسرح ندحر لي خا حلافنات توسد قدني مالتي ابزناي سوات ويانا فريسوم هجدف ما فريسوم زبهال ترخ زي اب بالتوك سمر بزحلفك زيات نحريخه ولا بنا يوتيوب قنوات داونلود كوين وريدو لو نتريو سمعت غيرها او بعد ود الياز بهالو استفرار يتكادل كيف تخباب زنبرو مسكرنتهم ذهبوا
ايوتي سب كاوته تقابلو كم يكون غير زارب زلو سلازي بزعبا زي كنتات زي زحتتولو اكالسي علو مالتي دحر متصبصاف تبصحي وي بحقاو منغدي زقاماتولو مدرخ تفطيرو نزي كنتات زي مالتي اب نايت شعو غزي مسكرنتهم زهابو سبات علو مالتي قال اتي ناي ارايا من اشياتنا اب كما يكونتات علو تفلالي لمسك كم زي عقاب اسعب كاون زم صخايونا باربعاتات بس مالتنا مسد انتي زري انا كم ابزي قارسينا يسمرتون زرا انا يو تومكرون لحرهاليو من اسي معبلي معبلي كم حاجه معبل سمرت نوسدون سيدينا سمرت كسرح كله كله من اسي من اسي ديموكراسيا ولوتي من اسي جرس سبحان الله سفر على زين واي شيء غيرنبل سقع دبره زي تخيلوا زقوم بستفر عليه حيلتات بستفر عليه ودباته قرنه زي كونه بمعبل السل عليه أكل كتمو زت نيجزاء رش محبرات زقومه محبرات تأكيبني نزي تكال زي سريحنو مش جزء خاني أبز حجز لنا أنا جرات كن الدعوة كيلنا لنا جت أيو في ناي من سينا إيموشن ناي لو تحيلي وناي جلي إنبلون نجارلون ليبوتو خينو تي بسمعيتي قبل مبزحتي بحلاف النت توديو بشر حيلن اتي حقد صبات ابن اتي نتس تودو غورلو تكال بعمقت طبيقو حيزو قالسن اتي معبدن ببيني زي حجن ريو زلنا اب سوشيال ميديا نورلو غله بلو بصحتي كاودا بز حدني توديو بخسر حزيد هذا الحي ودبات نابلز الصارفي دم بتقاومو نابلز الصارفي ده لا يفتح يكون السو مالتي سلازي نزمان اسايزي كتأنفتو ننتاخو ينسقاب حجي إلنا وندحريت كن ملاس نحر جامجيرنا اتي ودابتاتنا عاب سراح قالسي سانحان راينا نحن أموتو نخد وهناتو سمرت كم سمرت كن بقاسكر لنا بكل عينة ملك كعتات قالسي خنك قالسي لنا نغيدنا جيتي حالينا ماراتن نزسرعة زخان ريو فتينات اللي نهنقوت مولو نخل قداي كاني بسرعه وقال سي قالو سون خيل ابو زخونه نغير كن لعالون خيل سرعته يكون هاجر ملتي اب وشباتي نعمتات اب عصو قال حبريتا عصو زخونه منسي حوسي بتيناي لابوراتور ساوا زحلف منسي على عينت بروبوغاندا على عينت رئيسي دا تسرح حزمه منسي تي اب رسوتي اتانان صانت منسي ونبعدو أبزح حجة خوينا نحنا نعوم كنا نقف كلنا هوان قريم يزبدان مخناتو مبزحة يتبز دقي خوين وزنقف حي لسي بتزن برو كاونا يرسعو خابسا واها وطينا زخدنا من قدتا سقعتا زقدفنا لا ساعات سي يرسعو سلو زخوانا سي نزوم سواد جاءتهم ننقفهم نزوم عبت سرعة زبدو نحنا مبشي تغاليسنا بسرح تتقوينا نعتاتهم حارة وطينا اب تروح اوم زق على سلو اب روح اوم زلوطلو مدرخات كنفطر سلازي قالنا اي زي كونتات زمتي زلو كم تي زبل كايو اتي رايا رايا زمسل زلو مبزحتيو زي اب سوشيال ميديا زقا وحتريو اتي كابو دباز حدم حيل تراي كابو دباز حدم حيلي غلغله خاني تي ودابتات خاني بسمعيت بمعبل قاليوس نوش تعدي زخيد غبو بروبوغاندا أبزنا نحرحدو أما فرالي قمو لزرلو قناتاتينا نعزب زرلنا مالت إن إكزامبل من الوقت كستاه قبريلي شفتها السوشال ميديا أبي إثيوبيا لو تمسي من قصة قيري بعال زهر كيرو ميرو خبلو خلو كيرو جورو خبلو خلو من إسيات أورومو سرقياتات عاتيوم مخاينة قاتيلوم استغار علي نقرات قيري أمحارو لسي صبع البوندرن كالين بز ما قبل زيت سرعة تلويتو حوحات تسعيرو ازي بي سوشال ميديا زقبر قال سي ناتنا خاني نوشت عدي بتسحيني انتاي لقالو نزي دن بتقاومو زبتاتني حيلي زي دكم ترايي شفتا خبز بهاد السرعة زي شفتا تقارا لاي بفلاين تقارا لاي استخاترة تقارا لاي اير انا نوشت عدي استخاترة تقارا لاي اير انا استخاترة تقارا لاي اير انا زخوان يخون نقر أبل علو بازي بروبوغاندازي أبل علو زخوان يخون سراحة يتسرحن بانت سارو حقاف زي مخانو اتي انت خلو
ንጹህ ተጋዳላይ ለኪሙ ዝኸይ ፕሮፓጋንዳ ምዃኑ ግን ነቲ ኣብዚ ደገ ዘሎ ክቃለስ ምሳኻ ተወፂዑ መፀ ክቃለስ ዝደለ ተጋዳላይ ግን ዝንፅል ዓይነት ኣተሓሳስባታት እዩ እንጂ እንታይ ከዓ ክንብል ደልየ ዘለኹ ኣብ ስራሕ ስለ ዘይከድና ጥራይ ኣብ ስራሕ ኣብ ፕራክቲካል ምስ ክብልካ ኩሉ ነገር ክጥመር እዩ ስራሕ ስለ ዘየለ ኩሉ ከም መንጋ ሕጂ ትግራይ ትግራይ መፅ ኣሎ ትግራይ ትግራይ ናይ ኩነታት ወያነ ብዘለዓሎ ትግራይ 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 መፅ ኣሎ እዚ ንባዕሉ እዚ ስምዒት እዚ ናይ ማዕበል ስምዒት ናይ መንጋ ስምዒት ምዃኑ ትርእየሉ ነገር ከዓኒ ኣብዚ እዩ ምክንያቱ ኤርትራዊ ኮይንካ ብትግራይ ጥራይ ንድሕር ተሓስብ ኣለካ እታ ኤርትራ ናይ ብሓቂ ትርስዕ ኣለካ ማለት እዩ ደንከል ትርስዖ ኣለካ መታሕት ትርስዖ ኣለካ እዚ ኩሉ ነገራት ሉስ ትገብሮ ኣለካ ማለት እዩ ንሕና ከም ኤርትራ ክንቀወም ከለና ከዓኒ ብፍቓድና ይኮነ ናይ ታሪክ ኣጋጣሚ መን ደሊት መግዛእታዊ ሓይሊ መሬት ስለዘገድሶ ብሕብረተሰባት ከመይ ነፃፂሉ ክሳይ ገይርዎ እዩ ስለዚ ኣሆብ ተመሊሻትሉ ክትከውን ትኽእል እቲ ኣሕዋትና ጎረቤትና ዝበሃል ከም ሰብ ከም ፍጡር ሰብ ወዲ ሰብ ኩሉ ኣሕዋት እዩ ንሕና እዞም ፀዓዱ ምሳና ዘለዉ ስጋ ለበሳት ኣሕዋትና እዮም ብሞራል ብገለ ብገለ ምሳና ዝደናገፁ ዘለዉ ኖን ትግራይ ንዓና ዝመስል ኖን ቢና ዓሚር ሱዳን ኖን ደንከል ናይ ዓፋር ኢትዮጵያ ኩሉ ኣሕዋት እዩ ነንሕድሕዱ ብዝኾነ ይኹን መንግስ ብሓረግ ክህሉ ይኽእል እዩ ብዘርኢ ክህሉ ይኽእል ብዓሌት ክህሉ ይኽእል እዩ እዮም ኤርትራ ንዳወብ ዘለና ሕብረተሰባት ሲ ናይ ብሓቂ ኣሕዋትና እዮም እዚ ከዓ ኣባና ጥራይ ኣኮነ ናብ ብኡ ጥራይ ስለንሓስብ ዘለና እዩ ምራብዚ ኤሮጳ ንድሕር መፂና ኮ ጀርመን ባየር ምስ ኦስትራያ እንታይ ፍልል ኣለዎም ዶቢ ክሳይ ገይርዎም ዘሎ ዝተፈላለዩ ዶባት ሕብረተሰባት ኣሕዋት እዮም ብዘርኢ ንበሎ ብካልእ ንበሎ ማለት እዩ እስካ ዓለ ምናልባት ኣብ ብረት እንተዘይኮይና ከምኡ ምሻሎኣብኣ ዝደግ ዘይብረት እንተሎቶ ማለት እዩ ኣሕዋትና ሲ እንታይ እዩ ንኣብነት ሓደ ባህሊ ሓደ ቋንቋ ገለ ባህል እዩ እቲ ቋንቋ ከዓ ዝያድ ኣብ ትግርኛ እዩ ዝራኸቡ ሞ ዋ ከመይ ገይሩ እዩ ነዚ ኣሕዋትና ንእዝውን ክመስል ይኽእል ወይ ዓለስከ ዘይበርሀ ነገር ኣለዋ እንተኮይኑ ናብ ካልእ ቅድሚ ምሕላፍና ማለት እዩ ኣወ ዕቋብ ፅቡቅ ገሊፅዋን ድዩ ገልፀን ፀንሐ ፅቡቅ ገሊፅዎን እዩ ብዝያዳታ ኣነ ሕጂታ ናባ ቁሩብ ኣልግባ ቢላ ፅብባ ቢለያ ደመፅ እታ መፅበቢተይ እንታይ ኣመስለካ ልክዕ ከምታ መበገሲ ድበልኩካ መንእሰያትና ደለዎም ኣረኣያ ሎ ምስሊ እንታይ ክኸውን ኣሎ መስለካ ኩላ ፕሮፋይል ዳሓለፈ ዝቐነየሲ ኣነ ዘይግነተ ትግራዋይ ዘይግነተ ሕጂቲ ርድኢት ተዓቃዊ ርድኢት ናይቲ መንእሰይ ንኸብርህ ኢለ እምበር ሕጂቲ ናይ ሕውትነትን ናይ ክስታይ ምርሓቅ ዘይኩሕና ብሸወደን ኣለና ሕጂ ሸወደን ከም ሕዋቶም ሓቂፎምና ኣለዉ ተረዲእካ ኣሎ ንስ እዩ ግን ኣብቲ ስጋዊ ንሕና ሲ ኣለና ዶብ ኣለና ብፈልየና ናትና መምቀል ኣለና ብሓፂሩ ዋላ ኣሕዋት ነርና ዋላ ንኹን ናትና መመሬትና ኣለና ምትሕግጋዝ ክንተሓጋገዝ ኢና ተወፂዖም ንሕጉዞም ተወፂዕና ማለት ከም ቀደሙ ክስታይ ፓላንስ ከሎ ግን ኣነታ ልክዕ ታ ፖንክት ክመፃ ደልየ ዘለኩ ሲ ኣብዚ ናይ ሎሚ ዘሎ መንእሰይ ከይድዎ ዘሎ ናብ ካልእ ነገር ሰግር ስለ ዘሎ እዩ ተረዲእካ ኣሎ ኣነ ንዓ ንክፈሊለ ቁርብሲ ክስማዓና ክኽእል ኣሎ ከም ሰብሲ ኣነ ፅባሕ ንግሆ ንሕና እቲ ስርዓትን ቲ ህዝብን ደይንፈላለየሉ ደረጃ በፂሕና ኣለና እዚኣ ናብኡታት ንምካድ ኢለ ኣነ ስለዚ ደጊሙ ያሲን ርኢቶ ኣይ ሃብካላን ዘለካ ዘርእሰናይ ዝምላእ እንተለካ ክትምልኣልና ትኽእል ካ ብድሕሪኡ ናብ ያሲን ክንሓልፍና የቐኒልና ሓሊ ክትወርት ክትከታተል ትኽእልካ ማለት እዩ ኣገዳሲ ናይ ዝዕለት ሕቶ እዩ ነይሩ ምክትታልካ ደጊምና ንዕድም ብኡ እውን ፀላዊ ኣብቲ ህዝቢ ኩሉ መንእሰይ ከምዚ ኢሉ ክፀሉን ናብ ሓደ መኣዲ መንእሰያት ክንመፅእን ንላቦ ማለት እዩ ይቕኒልና ደጊመ ይቕኒልና ክብልካ መልሲ ናብኦም ኣነ ክምላላ ንእሽተይ ክምላላ ኣነ እምበኣር ልክዕ ከምዝሓውና ዝበሉ ኣነ ቀድማ ኣቢለ ገሊፀልካ እየ እዚ ከም ማዕበድ ረኣዮ እዋናዊ ስለ ዘሎ እዩ ፅባሕ ንጎ ኣብ ዓፋር ክልል እውን ድሕር ከምኡ ጋፂሙ ከምኡ ዓይነት ስምዒት ክመፅእ ምዃኑ ግምት ሃቦ ከምኡ ኣብ በዓል ጋሽባርካ ንድሕር ወሪድና ንታሕቲ ምስ ዘምቤጃ ሱዳን ከሰላ ዘለዉ ዓፋር ሚና ዓሚር ደቂ ናራ ሱዳናውያን ከምኡ እዝናትና ኤርትራዊ ናራ ብትግራይ ካልእ ዝተፈላለዩ ምስ ዶብ ዝራኸብ ሕብረተሰብ እዚ ዓይነት ስምዒታት ክመፅ እዩ ግድን ከ ኣሎ እዩ ከዓ ናይ ብሓቂ እንድሕር ርኢናዮ እቲ ሱዳን ዘሎ ሓይሊ
مش من جناجز من حرينا يوم مستقلستي ناينا أكل حبرة السب نائر ترى تقلستي جناجز مش من جناجز بخمي مش أم تشارك كحجوز خاولون زي حالنا نايك على استراتيجي ناي بعدنا نحنا حرب السودان كن حاسب كوننا كت خبابي إرتراويان كن حقو فعلنا بتقلسي السودان كتحجزنا من قدي بمن قدومينا نرغبه كمزي لك عاد تقرأي كون كان قارص استفتنا نجارات الحرينة يا مالتي بعبيو التي كنتات كنت زرعنا أب إثيوبيا زودوم على أحب نصرتي نبي صلوا خو من تشتغل جبر يا يا قنيلنا زرسنا إسكي ياسين أبز مالتي خم يا خاطري أو أنا إيرتراوي إيه خمزي إيه بهري دي ولا زجنتي حدي إنتجراي كبهلون كنينين أبز على زبالة مالتي حفشوا أبز لك حواتنا حواتنا خايت بولو ماسي حواتنا يكون نايت بس أي ترحبوا من التحقق جزقنك ملكوا أي تغيروا قلة قبل أني حما لا تيجي كم يا خاطري من البت هذا سنايز ولا حج بالسودان قال أنت زقات أمسي نحن سودانيين نحن قال ملس ما بلنا رو كلها هنا خمسة مقات أمدو كم مقات أمنيرو بتخال أنت زفت ترك قبل سنة حزر سنايز ولا تيجي سكب زين نعال أنت تقول سلو ما جمرتا بتعمي يدنقا يمسكونهون حو علي طبق حساب دفريلو متيوتي كتنكف زلو عارستي تنكيفو مخادو حادي كافتي بتعمي زدنقو عينة أقاباب وي بحري غير قلت ايخل أب قدعينا حواتنا وي حوات ونا يكونان بفتصم حوات هيكونان تبال عارستي فتصم حو أي كونن زبها الفطور والدسب يلا المجمع انفلت أزالاتنا مالتي كلنا كاب قدامن هيوان زتفترنا أبز درجازي زبتحنا خولود ولدزمتانا ناتفارنا ناتمقاقلنا كاب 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 عبيتي ناي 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 قدم عبيتي أهزاب ويد ما قبيلاتات لنا كنت أغسل نخيل كم بعل بربر بعل بانتو قال زب هلا أدم نيرانين كابن فرينا متينا متينا خمن دجنا بهيرات كوينا خمن دجنا قبيلاتنا إشت كوينا خمن دجنا إنداتات كوينا أمك أبعدتات كأتفلا لنا زي عين الجباب زي كبحونة أو تي كمالة هيكون بلك انتعلو اتولدونا قبل علي ولا زتفلا لي قصري واي احازات كويدو او نراقبو كنت خنا ابتحتي درجة كم حزب ايرترا مثلا قدمتا ايرتراوي مننك زراقبنا حرق اللوز بالقمتا يقبرين يا اوشت ايرتراني بعلو مالت مخنياتو حزب تقرن حزب كنامان بجنريشن ساي يراقبون تتأمرهم نقرقنا الله هقراوي من النت تأيرتراوي هقراوي من النت كن إسهات تتأمرهم أفتا هقراوي من النت اندحر زي انت دقا زي قريبهم وي نزل عتزي تزيحيزنا يو خمزي سبعين سبعين زي تفاتعو قومينا نخوون مالتي تتشعت بهيرات هالوانا نبلا لنا إيرتراوي هقراوي من النت يلن اندحرينا تفاتعين لنا مالتي تتشعت بب ما قد أخبكي ننات خبرتات اللواء ننات جنب اللواء هب جنب تحنتينا تحنت اختصاقو قاية تخلينا ازي شقرات ازي او اخنمت سنخل مالتي سلازي اتي حونت بينا عينة معك اني انا وي بينا عينة كورنا بينا كورنا حوخينا انا متزلنا اتي حونت بلك كمتي بس ايزا رئسانا كتنتونا زيس انحي حنتي أبنت كهبو حو علي أب حنت مسرح أبناء عيون سبعة ودحنة نقل قروب قزي عن النسون بحنساب تقوط إيران إيران أب أيتين كمست قزي أنا ويخوين وحتشفن ثلاثتين أربعة ويحمشتين خوين أب تقزيتي أب دوبات ناي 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 إيرتران إيتيوبيان زتفنا قولو كابتي قدايات زخونو حبرة سبعة بحاد خبابي أكيبوم نيروني أفتي حبرة سبتي مستي تقوط إيرانيا زنبرنا تبكال أو أخيبنا تمثنعتي كنوسد إتي
ዝነበረ ፎርም እቲ ጠለባት ክነማል ናብኡ ኣብ ዝኸድናሉ እዋን ኩሉ እቲ ስድራ ቤታት ኣብ ክልተ ተገማሚጡ ይፀንሐካ ሓንቲ ስድራ ኣበየላ ሰበይትኻ ንድሕሪ ኢልካዮ ሰብኣይ ንየው ስግር ኣላ እንታይ ኮይና ደኣ ኢትዮጵያዊት እያ ይብላካ ሰብኣይ ከኣበየሎ ንየው ስግር ኣሎ ኢትዮጵያዊት ይብላካ እቶም ስድራ እቶም ደቆም ንባዕሎም ክልተ ምስ ሰበይተይ ኣለው እቶም እቲ ሓደ ከዓ ምሳይ ኣሎ ይብለካ እዚ ሕብረተሰብ እዚ በቲ ዓይኒ ናይ ሕውነት ሕዋት ኣይኮኑን ክንብል ንኽእል ድና ኣይንፈርድን ኢና ሕዋት እዮም ብልክ ግን በየና ዓይነት ሕዋት ክልተ ሕዋት እንከለዉ ክልተ ሕዋት እንከለዉ ደቂ ሓንቲ ስድራ ኣቦኦም ክንዲ ሰብ ምስ ኣኸሉ መርዓ ገይሩ ብርኪ የውፅኦም ንናቶም ገዛ ኣለዎም ንናቶም ደንብ ኣለዎም ንናቶም ክብርታት ኣለዎም ንናቶም ዓንኬል ኣለዎ ብከምኡ ጌርና ኢና ክንዕቁነ ንኽእል ዳኣ እምበር ሓዋይ ኮንካን ኣብ ከባቢ ዶባት ዘሎ ሕብረተሰብ ሕዋት ኣይኮንኩምን ክንብሎም ኣይንኽእልን እዩ ስለዚ ሕዋት እዮም ብጀነሬሽን ነቲ በቲ ውዑል ናይ ዶባዊ ዓይነት ኣጋባብ ምስ ተሓንፀፀ ከዓ እዚኦም ክልተ ሕዋት እዚኦም ኣብ ክልተ ተመቂሎም ኣለዉ ኣሕዋት ሓደ ቋንቋ ስለዝኾኑ ኣብ ሓደ ሃገር ተጨፋጪፎም ክነብሩ ማለት ከ ኣይኮነን ምርጫ ኣለዎ ወዲ ሰብ ህዝቢ ምርጫ ኣለዎ ካብ ኣምሓራ ጀነሬሽን ዘለዎ ኣብ ኤርትራ ክህሉ ይኽእል እዩ ካብ ግብፂ ጀነሬሽን ዘለዎ ኣብ ኤርትራ ክህሉ ይኽእል እዩ ካብ ስዑድያ ጀነሬሽን ዘለዎ ኣብ ኤርትራ ክህሉ ይኽእል እዩ እዚ ኩሉ ሕብረተሰብ እዚ ግን ኣብታ ኤርትራዊ መንነት እንድሕር መፂኡ መን ወዲ መን ንመን ወሊዱ ኣበየ ለመቃብር ኣብሓጎካ ዝበሃል ኣብነት ክላዓል ኣይክእልን እዩ ብሕጊ እንዳ 4 ንባዕሉ ኣብ 4 ዓመት ዜግነት ይወስድ ክብለና ከሎ ኣብዚ ዓዲ ስደተኛታት መፂና ኮይና ክነብቅዑ ከለና ኣብ ውሽጢ 5 ዓመት ሓዎም ወዲ ዜግኦም ናቶም ኣካል ገይሮም ካ ይቆፅሩና እዩ ስለዚ ክንነፋፈግ የብልና እቲ ሕውነት በየና ዓይነት መገዲ ኢና ንጥሙቶ ዘለና ኣብቲ ሃገራዊ እንድሕር መፂና ኦኬ ስግርታ ሩባ እንድሕር ሃልዮም ዋላ ደቂ ቦን ደቂ ደን እንከለዉ ዜግነትና ስለዘይኮኑ ዜጋታትና እዮም ክንብል ኣይንኽእልን እዩ ኦኬ ካልኦት ዜጋታት እዮም እንተ ሕውነት ናይ ወለዶ እንድሕር ኮይኑ ብልክዕ ነቲ ወለዶኦም ደልዮም ኣይኮኑን ካብዚ ስድራ እዚ ምስቲ እንዳ ማዕድኦም ዘሎ ተዋሊዶም ዘለዉ ናይ ምርጫ ጉዳይ ኣይኮነ ናይ ምውልላል ክብል ስለዝደለኹ እየ ማለት እዩ ኣይቲንክ ኣብርሃ ቢለያ ክኸውን ተስፋ ገብር እታ ኣረኣእያ መንእሰይ ከመይ ይመስል ኣብዚ እዋን እዚ እትብል ዓይነት ሓሳብ እውን ኣቅሪቡ ነይሩ መስለኒ ቁሩብ ክውስኸላ ታ ናይ ዝተናኸፍኩማ መንእሰይና ብልክዕ ውፅኢት ናይቲ ስርዓት እዩ ንዕኡ እዩ ዝመስል ምክንያቱ ተሸናዳሒ ስርዓት እንድሕር ሃለካ ተሸናዳሒ ኢካ ተጥሪ እስከ ያሴን ዓርከ ኣብዚኣ ሕጂ ጠ ከብለካ ደንበ ተቃውሞ ካብዚ ጅንበር ማዕረ 20 ዓመት ዳርጋ ገይሩ ኣሎ ምሾ ኦኬ ውፅኢት ናይ ደንበ ተቃውሞ ዝበሃል መንእሰይ የለን ዝኾነ ዋሃቢ ቃል ውፅኢት ናይ ህግደፍ ጥራሕ ክብል ክነብር ንስኻ ከም ክፍሊ ውደባ ሓላፊ ወይ ምስ ዘርሰናይ ወይ ምስ ካልእ እገለ ትራኸቡ ዶ ንስኹም ድኹም ፀማማት ቶም ናይ ክፍሊ ውደባ ወይስቲ ህዝቢ ፀማም ቴንክዩ ሓደና ፀማም ክኸውን ንኽእል እንድዩ ሓፈሻዊ ግን ሓፈሻዊ ኣነ ወይ ዘርእሰና ንባዕልና ብልፀት ኣለና እሞ ነቲ ካልእ መንእሰይ እዩ ከምዚ እዩ ኢልና ኣይኮና ነፀግዕ ኣካል ናይቲ መንእሰይ ኢና ኣካል ናይቲ መንእሰይ ንከለና ዝኾነ ኣብዚ ደንበ ፍትሒ ን20 ዓመት ዝኸይድ ቃልሲ ናይ ሓንቲ ሃገርሲ የለን እቲ ዝነውሐ ቃልሲ ናይ ህዝቢ ኤርትራ እዩ 30 ዓመት ዝወሰደ ንሕና ግን 20 ዓመት ገይርና ኣለና ኣበይናይ ቃልሲ ኣለና ንድሕር ኢልና ኣብ ቃልሲ ኣለና ዝብል ሓሳብ ክደፍሮ ኣይክእልን እዩ ምክንያቱ ኣብ ቃልሲ እንድሕር ሃሊኻ ውፅኢት ናይቲ ቃልሲ ትርኢኻ ፍረ ናይቲ ቃልሲ መንእሰይ ኣተሓሳስብኡ ድዩ ኣብቲ ፖለቲካዊ ንቕሓት ናይቲ መንእሰይ ከመይ ኣሎ ኣተሓሳስብኡ ከመይ ቀይርዎ ኣሎ ምክንያቱ ሃገራውነትን እቲ ውልቃዊ ምዕባለን ፈላልዩ የቐምጦ ኣሎ ዶ ነዚ ዓይነት ኣጋባቢ እዚ መንፀፍ ዝገበረ ደንበ ተቃውሞ ኣለና ዶ የብልና ብጥሪኣ ደንበ ተቃውሞ ኣሎ ዝብል ግምት እውን ኣይገብርን ምክንያቱ ካብዛ ኩነት እዚኣ ዝነበርናያ እዛ ሓሸውየ እዚኣ ዝነበርናያ ዓይነት ኩነት
እዛ ናይ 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 ጉዳይ ናይ ኢትዮጵያ አንተ ወይተንቲ ናያዝ ነበርና ኣብ ኣንድ ሕርመፂና ንኣስታት ክልተ ሰሙን ድዩ ሰለስተ ሰሙን ብዘየገድስ ዋላ ሓደ ውልቀ ሰብ መንእሰይ ዝበሃል ጢት ክትኩስ ዝኽእል ኣብ ኣስመራ ኣይነበረን ኩሉ ማእኸል መቐለ ይኣትዩ ሰለስተ ሰባት ብረት ዝሓዙ ኣብ ሓደ ውዳበ ነይሮም እንተዝኾኑ ነስመራ ብምልእታ ክቆፃፅርዋ ይኽእሉ እዮም ግን የለን ምክንያቱ ሓደ ፋክት ዝኾነ ነገር ኢና ንርኢ ዘለና ክንው ኣብ ሚድያ ወፂኢኻ ምዝራብ ኣብ ተግባር ኣብ ባይታ የለናን ክንዛረብን ከለና ከም ንኣብነት ኣነ ተስፋ ዝገብረሉ ውዳቤታት ክህሉ ይኽእል እዩ ስነ ሓሳቡ ብዘየገድስ ዝኾነ ስነ ሓሳብ ዘለዎ ናብቲ ስርዓት እምኒ ዝድርብ እንድሕር ኮይኑ ሓጋዚ ናቱ እየ ወይ ሓጋዚ እየ ስለዚ ብከምኡ ስለዝጥምቶ ካብዚ ስርዓት እዚ ዝኸፍእ ኣካል ስለዘየለ ዋላ ንዕኡ እንድሕር ኣልዩልና እቲ እከይ ሓሳብ ክጠምረና ዘይኽእል ከም ኤርትራውያን እንብሎ ዘለና ምስኡ እውን ክንደራደር ንኽእል ኢና ፅባሕ ንግቦ ትዝዓበየ እምባ ግን እዚ ዘሎ ስርዓት እዩ ዝብል ተረድኦ ኢና ንሕድር ማለት እዩ ከምኡ ዓይነት ሓሳብ እዩ ዘለኒ ማለት እዩ ሕጂ ኣብቲ ምስሊ ናይቲ መንእሰይ እቲ ምስሊ ናይቲ መንእሰይ ሲ ስለምንታይ ንደንበ ፍትሒ ዘይመሰለ ዝበሃል ዓይነት ኣገባብ ክንየው መልሓስ ምዝራብ ናይ ደንበ ፍትሒ ኣብ ተግባር ዝተረኣየ ነገር ክሳብ ዘይሃለወ ቅዲ ናይዚ ደንበ ተቃውሞ ሒዙ ክምልመል ዝኽእል ወይ ክቐርብ ዝኽእል ስእሊ ናይዚ ደንበ ተቃውሞ ክህበካ ዝኽእል ኣካል መንእሰይ ክህሉ ኣይክእል እዩ ስለዚ ብከምኡ እየ እቲ 100% መንእሰይ ምስሊ ወይ ውፅኢት ናይቲ ስርዓት እዩ ዘብለኒ ማለት እዩ ሕጂ ነቲ ስርዓት ብከመይ እዩ ዝመስሎ ዘሎ እንድሕሪ ኢለ ሓደ ብዙሕ ድሕረ ባይታ ኣለና ኩሉና ካብቲ ዓዲ ኢና ወፂና ሓደ መንእሰይ ኣብ ኤጁኬሽን ዝህሰ እንድሕር ኮይኑ ዝኾነ ሓሳብ መፅኡ ኣብ ሓንጎሉ እውን ክስተኻኽዓሎ ኣይክእልን ንሕና ከም መንእሰያት ኣብ ኤርትራ ተመላለስቲ ናይ ኣብያተ ትምህርቲ ኢና ኮይና ዳኣ እምበር ነቲ ካሪክለም ክነማልኦ ኢልና ኢና ንኸይድ ከም ተማሃሮ መጠን ዳኣ እምበር ንሰንቆ ነገር ክሳብ ዘይሃለወ 12 ዓመት ቦርሳ ሒዘ ናብቲ ቤት ትምህርቲ ተመላሊሰ ክኸውን ይኽእል ፅቡቅ ውፅኢቱ ኣብዚ ክርእዮ ይኽእል ስለዚ እቲ ስርዓት ዘማዕበሎ እቲ ስርዓት ዝሃነፆ ዓይነት ኣጋባብ ኣብዚ ምስ መፀ እቲአን ዝደልየን ዓይነት ስነ ሓሳባት ኣብ እንዩ ዝሸፋፋዕቲ መንእሰይ እዚአን ከዓ ነቲ ስርዓት ዕድል ዝህብኦ ብሰላም ከምብርኦ ዝኽእላ ብዘይስክፍታ ክነብረለን ዝኽእል ሓሳባት ኮይነን እየን ዝርከባ ማለት እዩ ንባዕሉ ከም ንኣብነት እዚ ንብሎ ዘለና እቲ ኤርትራዊ መንነት ረሲዕና ትግራይ ትግርኝ ናብኡ ንኸይድ ንድሕር ኮይና ወይ ካልእ ናብኡ ንኸይድ ንድሕር ኮይና ብተዘዋዋሪ ይቃወማ ኣለኹ እየ ዝብል ዘለኹ ዳኣ እምበር ነቲ ስርዓት ይሕግዙ እዩ ዝብል ብተዘዋዋሪ ዓይነት ኣጋባብ ማለት እዩ ንምንታይ እቲ መንእሰይ ነቲ ስነ ሓሳበይ ኣብኡ ክቐርብ ኣይክእልን ናብኡ ክቐርብ ክሳብ ዘይከኣለ ነቲ መንእሰይ ዝበታትን ብዓዲ ድዩ ብእምነት ድዩ ብፀርፊ ድዩ ብካልእ ካልእ ብዙሕ ዓይነት ጠንቀመንጥታት ኣሎ ማለት እዩ ነዚታት ዓይነት ኣጋባብ እዚ ከዓ ኣብኡ ክንዕስክር ዝገበረና ከዓ ውፅኢት ናይቲ ስርዓት እዩ ዳኣ እምበር ደንበ ተቃውሞ ብግቡእ መልሚሉ ሂቡ ካድራት ከጥሪ ይኽእል ነይሩ እንተዝኸውን እንተወሓደ 10% ምስሊናቱ ክሕዝ ምኽኣለ እሞ እዚኦም እውን ኣለ እውን ኣኢልና ክንደፍር ምኽኣልና ማለት እዩ ይቕሬታ ኣንዋሕ ኣቢለ እያ ቴንክ ዩ ያሲን እስከ ናብ ዘርሰና ክምለሰ ይብኣ ካብዚኣ ከይወፃኹ ማለት እዩ መንእሰይ ርዲኢት ናይ መንእሰይ ከመይ ኣሎ ከም ኣብቲ ክፍሊ ውደባ ምህላውካ መጠን ክፍሊ ውደባ ወይ ንኣብነት ስምረት ዋላ እውን ካልኦት ማለት እዩ ኣብ መንእሰያት ኣብ መንቃሕ ዝገብርኦ ዘለዋ ተራ እንታይ እዩ ማለት እዩ ብሓፈሻ ያሲን እንታይ እዩ ዘሎ እቲ ካሪክለም ናይ ውደባ ኣሎ እዩ እቲ ሰብ እውን ናብቲ ቤት ትምህርቲ ከኮይዱ ይምለስ እዩ ኣብ መሃሃራ ሲስተም ስለዘይከኣልናየ ግን ዝመፃና የለን እያ ትርዳእንና እዩ ምክንያቱ ንምሃር ነርና 10ይ ንበፅሕ ታሸዓይ ንበፅሕ ግን ንበፅሕ ጥራሕ ኢና ዝኸሰብናየ ፍልጠት የለን እንተደኣ ኢልኹም ትምህርቲ ምፅኡ ሰብ ካብቲ ውደባ ወይ ድማ ኣብቲ ምቅስቃሳ ትመፅ እዩ ንሕና ግን ፍልጠት ክነቕስሙ ኣይከኣልናን እያ ትርዳእኒ ከም ህዝቢ ክሪኣ ከለኹ ማለት እዩ ስለምንታይ ከምዚ ኮይኑ እንታይ ከ ክገብር እዩ ሕጂ ወይ ካልእ ፍልይ ዝበለ ርእቶ እንተለካ ማለት እዩ ውሽጣ እውን ናይ መንእሰይ ርእቶን ንመንእሰያት ዝዓለበን ኣባናን ናባናን ስለዝኮነ ግዜ ምናልባት በሊዕልኩም ኸውን እየ ኣገዳሲ ስለዝኮነ እየ ዝመላለሶ ዘለኹ ማለት እዩ ቴንክ ዩ ናብ ዘርሰና
ጽቡቕ ከምቲ ብፃ ያሲን ክብሮ ዝፀንሐ መሰረታዊ እቲ ደንበ ተቃውሞ ኣብ ስራሕ ስለዘይፀንሐ ጥራይ እዩ ዝኽሉ መፂ ኢለ ዝኣምን ኣነ ማለት እዩ። እቲ ስራሕ ከዓኒ ነቲ ቃልሲ እዩ ከምቲ ዘቐመጦ ቃልሲ እቲ ዝነውሐ ናይ ሰውራ ኤርትራ ወሲዱ 30 ዓመት ህወሓት 17 ዓመት ገይሩ ኢትዮጵያ ቋፀር ማለት እዩ። እዚ ዝነውሐ ቃልሲ ኣብ ውሽጢ እዚ 20 ዓመት ሓደ ቦምበር ዝመርሐን ክንደይ ውድባት ነይረናና 20 ዓመት ብዘይፍረ ማለት እዩ። እዚ ናትና ከማ ንድሕሩ ዝመፀ ስራሕ ብስነ ስርዓት ክንግምግም ዘይንኽእል ዓይነት ኣወዳድባ ኣብ ባህጊ ኣብ ድሌት በቲ ተፀጋዕናዮ ሓይሊ ከዓኒ ንኣብነት ሓገዝ ብዘይ ሓገዝ ዝኾነ ይኹን ሓይሊ ኣይትስእን እዩ። እዚ ብፅፍርና ዝበሃል ናይ ሰውራ ኤርትራ ፕሮፓጋንዳ ናይ ህዝባዊ ግንባር ንባዕሉ ሓሶት እዩ። ሰውራ ኤርትራ ክብገስ ከሎ ኣብ ካይሮ ናይ ዕራብ ደገፍ ነይርዎ ዝተፈላለየ ብእስማን ሳልሒ ሳብ ብስጋ ብሰርያ ካብ ዒራቅ ከይዶም ዝተዓለሙ ዝተፈላለየ ነገራት ነይርዎ እዩ። እጂ እቲ ክንሕገዞ ኢልና ዝተፀጋዕናዮ ሓይሊ ንኣብነት ኢትዮጵያ ንሕርኢና ግን ብግዜ ገምጊምና ካልእ ምርጫ ነቲ ህዝቢ ቃልስ ከምዘይክእል እቲ ባይታ ገምጊሙ ደንበ ተቃውሞ ናብ ህዝቢ ተመልሰን እንታይ ደኣ ገይሩ ኣብቲ ዝፀንሖ ብባህጊ ብተስፋ በቲ ኣብኡ ዝፀንሖ ዝረክቦ ዝነበረ ምክርታትን ካልእን ተዓሽዩ ነቲ ቃልሲ ህዝቢ ኤርትራ ቀቲልዎ እዩ። ስለዚ ነዚ መንእሰይ እዚ ካብቲ ነቲ ቃልሲ ዘበጎሶ ቃልሲ ንምንታይ ኢና ንቃለስ ንድሕር ኢልና ወፅዓ እዩ ኣበጊሱና ወፅዓ እንድሕር ኣበጊሱ ኣነ ናተይ ናይ ዕድመይ ወፅዓታት እየ ዝፅብፅብ ካብዚ ወፅ ኣነ ብታሪክ ኣይበኣስኒ ኣብ ታሪክ ፍልል የብለይ ጉዳይ ባንዴራ ጉዳያ ኣይኮነን ጉዳይ ስዋኣት ጉዳያ ኣይኮነን ጉዳይ ሙሉእ ህዝቢ እዩ። እነዚ ስርዓት ዝቃለሶ ኣነ ግን ወፅዓታት ኣሎ ኣነ ታሪክ 73 ናይ ኣገድሰንን እዩ ናይ ጂ15 ናይ ቀረባናተይ ኣሎ ብዓይነይ ዝረኣኸቦ ኣነ ዝርከብ ኩሉ እገለ እገለ ኢልዎ ናይ ትሽዑ ፍፃሜታት ታሪካት ኣነ ኣይፀባፀብን እየ ክብለካ ከለኹ እንታይ እዩ ነዚ መበገስ ናይ ዝቃልሰይ ክኸውን ኣይክእልን እዩ። ኣነ ኣብ ዕድመይ ዝርከብ ኩሉ ኣነ ንምንታይ ካብቲ ዓዲ ብመይን መንገዲ ወፅ ኩሉ ነፍሶ ከፍሰብ ኣብ ደገ ወፅ ዘሎ ኣብዚ ደንበ ተቃውሞ ዘሎ ናይ ገዛ ርእሱ ተመክሮ እኹል ዩ ንክቃለስ ኣብ ገዛ ሃገርካ ድላይካ ዘይትኮነሉ እሞ ከዓኒ ኣብዚ ደገ መፅኡ ዝምዕራብ ዓለም ዝተቐመጠ ብፍላይ የማን ፀጋም ዜጋታት ዝረክቦ መሰላትን ነፃነትን ካልእን ኣብ ግምት እት እዩ እሞ ከ ኣብ ዓድካ ንምንታይ ዘይረክቦ ኢልኩ ክሓስብ ንዕኡኑ ክተግብር ናብ ቃልሲ ክኸይድ ባህርያዊ እዩ ማለት ሙሉእ ሰብ ዝሓስቦ ኣተሓሳስባ እዩ። ካብዚ ወፂኡ ግን ኣብ ካልእ መንገዲ ኮለል ዝብል ግን እዚ ኢታት እዩ ካልእ እቲ ኣታና ነፃ ናይ ባዕሉ ረኣዩ እቲ ቃልሲ ብጫፉ መሓዝ ረኣዩ ንርኣዩ ኣብ ውሽጢ እዚ 20 ዓመት ክንደይ ስማት ክንደይ ተቃለሰብ ክንደይ ውድባት ነጢሮም ኣለው ስምረት ምሳና ዝነበሩ ከም ኣሜባ ኣበይ ከይዶም ኣለው ሽም ቀይሮም ኣብ ታሪክ ትፍልል የብልናን ሓደን ሓደን ፀላእና እሱ ከሎ እቲ ዘፈላለየና ነጥቢ ኮፍ ኢልና ንሕ ተዛሪብናሉ ንሕና ንውስኖ ውሳነ ኣይኮኖም ኮ ምስቲ ውሽጢ ዓዲ ዘሎ ህዝቢ ተዛትዩ ዝውስኖ ውሳነታት ኢና እኳ ተፈላለዩና ዘለና ዚ ምክንያታዊ ኮነን ትርጉም ውደባ ብግቡእ ዘይምርዳእ ብዲስፕሊን ክትቃለስ ዘይምኽኣል እዚ ከዓ እንታይ እዩ ውፅኢት እንታይ እዩ እቲ ደንበ ተቃውሞ እቲ ውደባታት እቲ ዝተወደበ ሓይሊ ኣብ ስራሕ ስለዘይፀንሐ እዩ። ኣብ ስራሕ እንድሕር ፀኒሑ ግን ነፍሲ ወከፍ ኣባል ኣብ መዓልቲ እንታይ ክገብር ኣለዎ ናብቲ ምንቅስቃስ ኣበርክቱ እንድሕር ፈሊጡ ኩርኑዑ እንድሕር ፈሊጡ ክሰርሕ ፀኒሑ እቲ ስራሕ እንተሰርሐ ነይሩ ግን ኣብ ስራሕ ኣይተፀንሐን እንታይ ደኣ ልክዕ ከም መምርሒ ካብ ታሕቲ ናብ ላዕሊ ካብ ላዕሊ ናብ ታሕቲ ዝመፅእ ዋሕዚ ጥራይ ክንሰምዕ ብመሪሕነት ካድራት ዝመፅእ መደረታት ክንሰምዕ ስራሕ ዘይምፅብፃብ ስራሕ ዘይምግምጋም ዋጋ ክቢልዎ ዕዞ ናይ ዝኩሉ ብግምት እቲና እዚ ሕጂ ዘለና ኣቃወማናትና ክንሪኦ ከለና ዝሓሸ ደረጃ እቲ ኣብዚ መስርዕ ጠጠው ኢሉ ዘሎ ሓላፍነት ዝስምዖ ኩርንዑ ዝፈልጥ ዝፀባፀብ ካልእ መንጋ እዩ ብከምኡ ኣነ በፂሒ ዘለኹ ኣተሓስባ ክሪኦ ከለኹ ኣብ ስራሕ ንድሕር ተኣትዩ ኩሉ ብሓደ ከምዝዓስፍ ምክንያቱ ፍልልይ ዝበሃል የለን ሓደን ሓደን ይፀላእኻ
እቲ መሰረታዊ ሕቶታት ኣብዚ ንምልሶን ኢና መቃለሲና ወፅዓ እዩ ባንዴራ ኣይኮነን ናይ 20 ሰነ ኣይኮነን ዝተፈላለዩ እዚ ሕጂ ከመፈላለዩ ዝጥቀመሉ ዘሎ እዚ ደንበ ተቃውሞ ንበሎ እቲ ውድብ ንበሎ ገሊኡ ከዓኒ ማዕረ ክንደይ ማዕበላዊ ኣተሓስባ ከም ዘሎ እዚ ናይ ኣጋዝያን ሕጂ እዚ ሞተ ተሓሳስባታት ንሕርኢናያ እውን ናይ ገዛ ርእሱ ተራ ነይርዎ እዩ ኣብ ውስን ግዜ መፅሲ ምክንያቱ ኢምፕቲ ዝፀንሐ ኣእምሮ ዝኮነ እዩ ዝመልኦ ሓድሽ ነገር እዩ ኮይኑ ዝስምዖ ጥርሑ ስለ ዝመፀ እቲ ኤርትራ ዝፀንሐ ሃገራውነት ብሞራልን ብገደን ብገደን ናብቲ ፕራይቨት ላይፍካ ከም ሰብ ጠጠው ትብለሉ ድሕሪ ክንደይ መጀመርታ ንባዕሉ ኣብ ደንበ ተቃውሞ ዝሳተፍ ንድሕርኢናዮ ፕሮሰስ እዩ ግዜ እዩ ዘሎ ውፅእ ምስ በለሲ ወዳኣይተ ክብል ዝግብኦ መንእሰይ ይኳ እዩ በቲ ዘጋጠሞ ሓደ ንዕኡ ጠርኒፉ ክወዲቡ ክሰርሕ ዝኽእል ሓይሊ ይፀንሐ ናብቲ ደንበ ተቃውሞ ኣብቲ ዝፀንሐ ናይ ገዲም ደንበ ተቃውሞና እቲ ወፂኡ ንባዕሉ ኣብቲ ናይ መንእሰያት ሓይሊ ክጠርነፍ እውን ድሕሪ ክንደይ ኢና ኣብቲ ጠርናፈት መፅ ንድሕርኢካዮ ተረጋጊኡ ኣቢሉ ገለቢሉ ገለቢሉ የማን ፀጋሙ ርኢ እዩ መፅ መጀመርታ እቲ ስርዓት ኣብ ልዕለና ዝወሰዶ ተፅዕኖ ቀሊል ነገር ኣይኮነን ንዓና ንስድራ ቤትና እቲ ድሕሪ ባይታና ኩሉና ኩሉ ሰብ ብደላላይ መፅኡ ቢሉ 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 ኣብዚ ክበፅሕ ከሎ ነቲ ኩሉ ዝሓገዞ ሕብረተሰብ ክሕዊ ካብ ዓዲ ክንደይ ብዕራይ ሸይጡ ዝመፀ ኣሎ ክንደይ ተዓድዩ ዝመፀ ኣሎ ክንደይ ዝተፈላለዩ ነገራት ነገራት ንባዕሉ ወድካ ምፃዮ ተባሂሉ ናይ 50,000 ዕዳታት 50,000 ክፈድ ዝበሃል በቲ ናይ ትብል ስርዓት ዝነበረ ነገር ኣሎ እዚ እውን ተፅዕኖ ናይዚ መንእሰይ እዚ እዩ ካብዚ ኩሉ ሓራ ዝገበረሉ ሰዓት እዩ ናብዚ ቃልሲ መፅ እዩ ካብዚ ኩሉ ክሳይ ዝገበረ ምስ መፀ ከዓኒ ብፀንሑ ደንበ ተቃውሞ ከዓ ዘረባ እዩ ፀኒሕዎ ድሕሪኢናዮ ፓልቲኳትና ኣብቲ መጀመርታ ኮኒ ፅቡቅ ናይ ገዛ ርሱ ፖዘቲቭ ከለዎ ኮኒ እዚ መደብ ተዛረብ ዶ እዚ ታሪክ ዶ ኣብ ሓለዋ ሰውራ ፍጭፍጩ ነይሮም ዶ ከምዚዶ ከምዚዶ እዚ ዝመፅእ ዝነበረ ፅፅዋያት ንሕርኢናዮ ልክስ ስንዓይ መበገሲ ቃልሰኒ ዝኽእል ምክንያት ኣይኮነን ኣነ ናይ ገዛ እርሰይ ናይ ዕድመይ ሕማቕ ርአ ብስርዓት እዚ ፍትሒ ክጉዕፀፅ ርአ ብስርዓት እዚ ናይ ትማሪ ናይ 73 በዓል ሙሴ ከይዘከርኩ ጂ15 በዓል ሸሪፎ ጀርማኖ ናቲ ሓመድ ሕመድ ድሩዕ ኣብ ቅድመ ይወፁ ዝክሮ ማለት እዩ ኣብ ስክሪን ቴሌቭዥን ዝርኦም ነበርኩ ዘረብኦም ዝደጋግሞዎ ዝነበርኩ ኣብ ጋዜጣታት ኢንተርቪውታቶም ናይ በዓል ጀነራል ብርሃነ ግብሪ ዝጋብሄር ናይ ኩሎም እዚኣቶም እናተይ ቤዚክ ኣብ ስልጣን ነይሮም ኣብታ ስልጣን ክነብሩ ዝክእሉ ሰባት ነይሮም እዘምፅዎ ሓሳብ ኣንቢበዮ ስርዓት ዝኽእሎ ዘሎ መንገዲ ርዮ ካብዚ ክብገስ ክእል ያ ንቕቃለስ ናይ ቀደም ናይ ታሪክ ከበግሰኒ ይክእልኒ ኣብዚ ግን ነዚ ታሪክ እንዳፈሓርካ ገለ እንዳበልካ ትርጉም ዘይብሉ ምፍልላይ ዋጋ ክፊልዎ እዩ እቲ ኣብቲ ዓንተ ወዮም ዘምፃናዮ እውን ከም ጎረቤትና ኢትዮጵያ ትፀልወና ማዕረ ክንደይ ትፀልወና ትፀልወና ንብሎ ዘለና ነገር እውን ልክ ምስኡ ዝተተሓሓዘ እዩ እዚ ከዓ ኣብ ሰውራ ኤርትራ ቀደም ዝፈሸለ ተጋድሎ ሓርነት ኤርትራ ክጅመር ከሎ ሲ ዳሓራ መወዳእታት ቃርሲት መንእሰይ ክውሕዞም ዝጀመረ ብክፍልታት እዩ ኮይኑ ካብ ሰውራ ኣልጀርያ ዝመፀ ተመክሮ እንድሕሪኢና ዮ እንታይ እዩ በብዞባካ ብከባቢካ ሓራ ንምውፃእ ትብል ናይ ከበሳ ሓይሊ ንበይኑ ደቂ ከበሳ ክእክቡ እዚ ሓምሻይ ክፍሊ ዝብልዎ ቀዳማይ ክፍሊ ናይ መታሕት ካልኣይ ክፍሊ ናይ ደንከል ሳልሳይ ክፍሊ ዶገለ እንዳተባሃለ ብክፍልታት መቂሉ ሽዑኡ እቲ ዝሓየለ ከውን ከሎ ናይ ሓይሊ ውድር ልክዕ ከምዚ ኢትዮጵያ ንሪኦ ዘለና ልዩ ሃይል ልዩ ሃይል ዝበሃልና እዚ ክልላት ሓይሊ ኣብ ከምኡ ዓይነት ምስ ኮነ እቲ ጀብሃ ኮኒ እቲ ክዕብለለየ እቲ ክዕብለለየ ዝብል ንጀብሃ እንዳረኣየ ዘጥፍኣ እምበር ብቅልፅምን ዋሕዲ ሰራዊትን ኣይነበረን ጀብሃ ክብተን ልዕሊ 50,000 ነይርዎ ሽዑኡ ዝነበረ መራርሓ ግን ሓላፍነት ክወስድ ስለ ዘይደለየ ምክንያቱ ናይ ተዓብለልኩን ናይ ካልእን መንፈሳት ስለ ዝነበረ እዚ ዋጋ ከፊሉ ተበቲኑ ናቱ ካብኡ ከይተመሃርና ግን ትማሊ ትማሊ ኣብ ኢትዮጵያ ኮይና ብሄራዊ ውዳበታት ኢና ንማዕብል ነርና እቲ ብሄራዊ ውዳበታትና ናይ ብሓቂ ከስልጥ ክእል ካብቲ ሃገራዊ ተሓስባ ወፅ ብሄራዊ ሽግር ከነላዓዕል ከለና ሓደ ብሄር ኣብ ልዕሊ ንኣብነት ኣብ ኢትዮጵያ እዚ ብሄራዊ ሕቶ ናይ ብሓቂ እዩ ቀደም ንድሕርኦ እዚ ናይ ኣምሓራ ስነልቦና ኢትዮጵያ ዝሰርሐ እዩ በዓል ቀነኒሳ ፈይሳ ዝበሃሉ ናይ ኦሮሞ ኩሎም በዓል ጥላሆም ጎሰሰ ዝደራፋይ ጀሚርካ ኩሎም ናይ ኣምሓራ ሽም እዮም ሒዞም ምክንያቱ ንክነብሩ ማዕረ ክንደይ ዝፀቕጢ ዝነበረ ትግራይ ቅማላም ስለ ዝበሃል ነበረ ተጋሩ ስጋዕ እዚ ነፃነት ኤርትራ
ኪኖዋ ኣምሓርኛ ትግርኛ ዝዛረቡ ይነበሩ እኮ ናብ ስድራ ቤቶም ከም ደብዳቤ ኣምሓርኛ ዝፅሕፉ ነይሮም። እቲ ብሄራዊ ዕብለላ ማለት እዩ። ኣብ ኤርትራ ግን ከምኡ የለን፣ ብሄራዊ ጭቆና የለን ኣብ ኤርትራ። እጅ ንባዕሉ እቲ ፀገም ናይቲ ፀላኢና ኢልና ነቐሚጥናዮ ዘለና ሓይሊ ድፋይን ምግባር መሰረታዊ ሽግር ክንሪኦ ዘለና እውን እዚ እዩ። ኣብ ኢትዮጵያ ሓደ ብሄራዊ ቃልሲ ከካየድ ድሕር ኮይኑ ብሚልዮናት ቁፅሪ እዩ ዝዛረብ። ኣብ ኤርትራ ዘለና ግን ንፋለጥ ኢና። ማዕረ ክንደይ ተፀልዩ ግን ነቲ ፖለቲካ ወያነ ከዓኒ ማዕረ ክንደይ ነቲ ናቶም ኢንተረሳንት ጥራይ ግምት እትዮም ስለዝሓዘወት ስትራቴጂ ናይ ኤርትራ ሓልዮት ህዝቢ ኤርትራ ብልክዕ ስለዘይነበረ ግን እዚ ዝረኣናዮ ነቲ ቃልሲ ህዝቢ ኤርትራ እውን ንከይጥመር እውን ናይ ገዛ ቅርሹ ኣሰራር ኣለዎ እዩ ማለት ክም ኩሕዶ የብልና። እዚ እንድሕር ዘይደጊምናዮ እውን ወያነ እንድሕር ናይ ብሓቁ ኣብ ስራሕ ሃልዩ ፅባሕ ንጎ ንድሕር ምስኡ ክንሰርሕ ከልና እዚ ተሓሳስባ ዝኣሪሙ ኢና ክንሰርሕ ንክእል እምበር ሕጂ እውን ኣብቲ ዝነበርናዮ ክንቋማጣዕ ኣይኮናን። ፅቡቅ ታንክ ዩ ዘርሰናይ። እስከ ምናልባት ነቲ ትግራይ ትግርኝ ወያ ግኣዝያን ገለ ዝብል ክንሪኦ ፀኒሕና ኢና ኣብኡ ከዓ ርእቶ ሂብኩምኹም ማለት እዩ። ካልእ እውን ኣብ ሶሻል ሚድያሲ ገማግም ቀይሕ ባሕሪ ወይ ቀይሕ ባሕሪ ናይ እስላማውያን ኤርትራ እዩ ኢልካ ምጉስጓስ ይረአ እዩ ማለት እዩ። ነዚ ከመይ ኢኹም ትርእይዎ? ቀይሕ ባሕሪ ስ ናይ ኤርትራውያን ኣይኮነን ድዩ? እቲ ሓደ ብካልእ እንተፀልዩ ዝኸ እንታይ ፅልዋ እዩ ዘለዎ? ኦኬ ፅቡቅ። እዚ ሰሚዐ ኣለኹ መን እዩ ምልሶሉ ሓደ ኣክቲቪስት ሓውና ተሚም ይረር ዝብል እውን ክምልሶ ንሪኦ ኣለኹ ሓው ስዒድ ተወከል እዚ ሓሳብ እዚ ኣቐሚጡ ኣሎ። እዚ ከዓ ንባዕሉ ልክዕ ዝስየሶ እዩ ካብ ታሪክ ዘይምምሃር እዩ። ታሪክና ፅቡቅ ጌርና ዘይምርኣ እዩ። ኤርትራ ክንብል ከለና እቲ ውሽጢ ኤርትራ ዝነብር ሕብረተሰብ ናይ ሓባር ኢንተረሳንት ብኤርትራዊ ተሓስባ ኤርትራዊ መንነት ኢልና ንዛረበሉ ዘለና ናይ ሓባር ዝውንኑ ዳኣ እምበር ናይ ሓደን ናይ ሓደን ኣይኮነን። ካልእ እዚ ከዓኒ ዝፈሸለ እዩ። እዚ ከዓ ተፈቲኑ እዩ ኮ ጀብሃ ምስ ተዳኸመ ምስ ወፀ ኮኒ ምስ ደርጊ ናይ ቆላማ ዝበሃል ራስ ገዝ ክወስድ ሓላፍነት ክወስድ ተሰሚዑ ነይሩ እዩ። እዚ ናይ 89 ከባቢ ማለት እዩ። 89 ቆላማ ኢሎም ሰምሃር፣ ቀይሕ ባሕሪ፣ ጊንዳዕ፣ መታሒት ገለ ዘለዉ ከመሓድር ብናይ በዓል ዓብደላ ድሪስ ዝምራሕ ውድብ ተሰሚዑ ነይሩ እዩ። በዓል እንዳሎሚነት ኣነ ናይ ብሓቂ ፅቡ ገይረ ዝዝክሮ እየ። እዚ ምስክርነት እዚ ነቲ ውሃድ ዝሰርሕ ዝነበረ እውን ጋዜጠኛ ድ ዋላ ኣመሓዳር ነይሩ ናይ ሙሴ በኺት ዝብሎ ወዲ መንሳዓይ ኣብ ከረን ዝነበረ ነዚ ምትሕባር ዝሰርሖ ከምዝነበረ ካብኡ ወፂኡ ምስክርነቱ ይህብ እዩ። ዝተሰነደ ነዊሕ ፕሮግራም ዝተሰርሓሉ ኣብ ድምፂ ሓፋሽ ነይሩ እዩ። መን ካብኡ ክንደይ ገንዘብ ቅበል ነይሩ፣ እንታይ መፂ ነይሩ፣ ተሓሳብ ብከመይ ውሃሃድ ነይሩ፣ ዝርዝር ዝኮነ ነገር ብዓብዪ እውን ኣልኣሚን መሓመድ ስዒድ ዋና ፅሕፈ ግደፍ ዘሎ ማለት እዩ ኣብቲ ሰውራ ኤርትራ ዝብል መፅሓፉ እውን ብዝርዝር ኣቐሚጥዎ እዩ። እዚ እቲ ወዲ ቆላ ንቆላ ከመሓድር ሓላፍነት ክወስድ ገማግም ባሕሩን ካልእን ካልእን ከምቲ ሕጂ ዝግለፅ ዘሎ ማለት እዩ። እዚ ግን ዘይሰርሐ ተሓሳስባ ፍሹላ ተሓሳስባ ብኤርትራ ዲካ ትዛረብ ዘለካ ብምንታይ ኢካ ትዛረብ ዘለካ ኢሉ ተመሊሱ ክሕተት ይግባእ። ኤርትራ ንድሕር ኮይኑ ናይ ብሓቂ ኤርትራ ፅቡቅ ስእሊ ይብሉን ብዛዕባ ኤርትራ ንድሕር ኮይኑ ካልእ ብመንፅር እዚ ከዓ ልክዕ ምስ ትግራይ ትግርኝ ኢሉ ዝዛረብ ዘሎ ሲ ካብኡ ዝፍለ ተሓስባ ገይረ ኣይወስዶን እየ። ኤርትራዊ ተሓስባ ኣይኮነን ጣይ ክሰግሮ ዝኽእል እዚ ከዓኒ ዘይሰርሐን ዝተፈተነን ናይ ብሓቂ ኣብቲ ዓዲ ከቃልሰና ዝኽእል ናይ መሬትን ናይ ካልእን ዋንነት ምክሕሓድ ኣይኮነን ዘለና። ንሕና ፍትሕን ዲሞክራስን ሕጋዊ ቋማዊ ስርዓት ስጋዕ ዘይብልና ነዚ ኢና ንቃለስ ዘለና። ነዚ ክውን ንምግባር እንተዘየሎ ናይ ዋንነት ኮንኩሬንሳ ናይ ዚኢታት ግጭት ኣብ ኤርትራ የለን፣ እዚ ዓይነት ኣተሓስባ የለን። እዚ እውን እቲ ናይ ብሓቂ ጀብሃ ዝነበረ ዝሕተትሉ ሕማቅ በሰላ ኣብ ታሪክ ተመዝጊቡ ዘሎ እዩ። እዚ ምስ መንግስቲ ኢትዮጵያ ተቐቢልካ ብራስ ገዝ ርእሰ ምሕዳር ክትቅበል ንሓንቲ ልኡላዊት ሃገር ብመግዛእታዊ ደብ ዝተከለለት ሃገር ክትቃለስ ነርካ ኣብ ቃልሲ ምስ ደኸምካ
استوس دس قمتي زي تاريخ أي كحدوني مز تاريخ سني دو زول لي حجة خاني بخوم عينة أتحاسبة نحرني إرتراوي أتحاسبة إرتراو هجراو من نت كتفر عليهم نحن حاسب هالينا زي زفشل أتحاسبة أي ودق أتحاسبة أي زي بناي جزء أرشن برايفت إنترسانت زقبر غوص غاس انت زي كوينو نايب حكي هاجرا وحاليوتيو الى حاسبني ازي تايو افتا غفي ايرترا افتا عبي ايرترا كاود الدر كوادا در زي خير ناتو سكوادرا ناتو قجل ناتو كورنع حيزو تاقوص در لحي دي زر علو تحساس باي بكم الى سوغرو فشولي بحاتي روز تحاس با حدش هايكونن تباهيلي او مش درجون كسرح له تفتنا إيه تسعر التحساس باي رأي ليه حاسبه قرب من الله رح ياسين كرو عبزة بقال أجر أول كسبات كيح حرسي نا يسلام إتراعي نزبل رئيت الله إيه كم تبقى أنت صارهن بلس أنا إحنا أنت هاي تلو الله بتو الدبات هتحجي بملو أنت هاي عنك فاتي مسألكم إذا عينتكم مالتنا عبنتها كأزيان على اللوز هذا إذا خمس بحال انتهي خرد أزق بق نسب سنتهي تمخروه بزي مالتي هو لك أنت بويتا الرأي من إساي ويد ما تمثلنا من إساينا تبل حساس زبالكوا أنا حساب إتي وطيتنا تأزي بجي خطة قصة أنا حخي مغنياتو انتهي علو نحنا خم حزب إرترا، إتي إرترا وهاجراو من النت اندحر، فنينا يو يلنا، مخنياتو خم زعلنا هنا خم نبر، عنكليل اللي كان من بارتو خلول، عنكليل يبل على اللخز بالعين التردو، اللو دي يبلون حاد عبد بخيت حزلو، زي ولا نعيون ملكة حتى يما لدي، جن بقطري كنت بسبان كلنا أبزدان بتقاو مزلوا ودبات وي من كسقاسات إلنا خنا حاسبن ناي قلا قلا أكتيفيست ودام اللوهم بي يبلو من بزوح أفلوتو كلوا ناي كلنيو ناي قلي كمزا تبلا زلا خبز عبا بحري واننت ناي حادي فلوي حبرة تسب ترايو زي العينة حساب زحزي زغلو بحنساب تدماميرو نتي ايرتراوي هاقراو من النت زهدن زبلاشو ويدما اكسباي كقوبرو زفتن نهلاو النت نحنا وين اكتعال النتنا نحنا خم ايرتراويا ام ملك تحطو زقتو وكوان تخوني بزح سقوامي ون ايكونا قومو زبالي امنتاي زلني مغنياتو كلو قاقزيو يحلف ولا كم حزبي ارترا مزلنا اتقمات تي كل شجرات اكفحنا خنحسب اكفحنا خنرئي وي اكفحنا كنسمع عدل كنت زي رخبنا اينا ايوتي زربحنا اينا ايوتي زي ربحنا زي نفلت ام زي نلل نتسمع يكونان بات وحود يكونان كنبنجم وي كنعير نخل زب العين التردو يزلني مخنياتو انا كم دس زبلني كفرس اندحر دليا بحادث سنة حساب متيه نملو حزب إيرترا وينتا هاجر إيرترا زوكليو ناياسين سنة حساب زبل عين التردون حرحليو هاوتيتو ترعي زولتي اكتساب مالك حجي كاب كون النت وطائي نزولو بزغان عينة سنة حساب يمتي ناتي إيرتراوي هاجراو من النت كلابس زيدة لسب مسنبسو تمليسو ترعيو مسنبسو خرداداء زولو مخنياتو إتي فلو زقو برزو لعينة سنة حساب نعنا كم حبرة تسب أبحاد نقر وي أبحاد عوث أي بصحنا سلازي بحرينا إيرترانا كم زيوم حبرة تسبيع زبن اندحر كوينو ناي بينوم حقر كمسروتو داليوم عالو أبو خونا هاي كلين تقراي تقريني زبن عينة سنة حسابات حيث كان دحر متيخا همو كنيو تقرأي تقرني كنيو تقرأي مالك كنيو تقرني تزارب تسي بزحات حبرة سبع لونا إذا حجي نحنا كم من كسر عالسمرة حادة تزعبي بالليج عزل لنا أبزي أبزي دنب فتحي نخور علو إتي زلو عينة أقابات
ህዝቢ ባህሊ ልምዲ እቲ ሃገር ኤርትራ ኣይንጭርምም ኣይንቆርምም ብባህልና ብክብርና ከምዘላታ ዋጋ ዝከፊልና ዘምፃናያ ሃገር ከምዃና መጠን ነቲ ዘለና ሕጋውነት ኣልቦ ኣምባጋንን ኮይኑ ዘመሓድረና ዝበልዓና ዘጥፍኣና ዘሳድደና ዘሎ ኣካል ኣሊና ሕግን ስርዓትን እንድሕር ተኺልና ዘናቁብ ነገር ወላሓንቲ ከምዘይብልና ስለንኣምን ኢና ፈለው ንገብር ዘለና ማለት እዩ። መብዛሕትኡ ግዜ ኣብዚ ሶሻል ሚድያ እንድሕር ኣስተውዒልና ገለገለ ሰባት ስለምንታይ ኢኻ ውዳበ ዘይትመፅእ እንታይ ኢኻ ፈለው ክትገብር ትደሊ ትብል ኢኻ ትሓትት ኢኻ ማለት እዩ። ኣበይ ዘሎ ውዳበ እዩ ዋ ኣለዉ እኮ እዚኦም ከምዚኣ ዝበሉ እዚኦም ደኣ ከምዚ እንዲኦም ኣበራት ይወፆም እዩ ብልክ ኣበሩ ደይፈልጥ ኣካል ከብልሳ ኣይክእልን እዩ። ኣበሩ ክኣሊ ዘይኽእል ኣካል እንድሕር ሃሊ እዩ ዓወት ክበፅሕ እውን ኣይክእልን እዩ። ሕጂቲ ኣበራት ይረኣየካይ ኣብቲ ውዳቤታት ምክንያቱ ንሱ እቲ ድሕሪት ሕልኽላኽ ዝፈጥረልና ዘሎ ንሕና ከም ሕብረተሰብ ኤርትራ ንኸይንቀራርብ እቲ ኣብ ውሽጢ ዝነበረና ኣብ ዓዲ ዘይነበረና ሓድሽ ባህሪ ተኸሲቱ ኣብዚ ይመፅእ ካበይ መፅኡ እዚ ስነ ሓሳብ እዚ ክንብል ከለና ኩሉ ግዜ ብኣለፋቻ ዝምለስ ዓይነት ኣገባብ ኮይኑ ይስማዕ ያሲኖ ይቕረታ ኣቋሪፀካ ኣበራት ዘይብሉ ምንቅስቃሳት ውድባት ዳርጋ ክህሉ ይክእልን እዩ። እዚ ኣበራት ናይ ምንቅስቃሳት እንታይ ይሕስር ኣቢልካ ማለት እዩ? እዚ ንፈልጦ ኢና ዝሓንዝታት እዚንዝንዝን ኣበር ኣለና እዩ ዋ ንዑ እንዳ ሓጉዝና ተሓጋገዝ ገለ መለ ክንብል እንታይ ኣበሮም ወ እቲ ከም ኣበር ኮይኑ ዝስምዓና ኣነ ተናፀል ዝበሃል ዓይነት ኣገባብ ኣሎ ብልክዕ ማለት እዩ። እንታይ እቲ ተናፀል እንድሕራ ዝተውዒልካ ሰባት ብማዕዶ መጀመርታ እቲ ነጥሓት ናይቲ መንእሰይ ናይቲ ሕብረተሰብ ዝተደረተ ኮይኑ ከምቲ ዓንተ ወይ ዝበልናዮ ምስቲ ድሩት ዓይነት ኣተሓሳስባን ተረድኦን ዘለና ኣብ ልዕሊኡ ተበላፅነት ዝበሃል ዓይነት ኣገባብ እውን ይጥቀም እዩ። ምክንያቱ እቲ ዝህርሃፅ እስኻ ክትልህፆ፣ እቲ ዝድከም እስኻ ክትደኽሞ፣ እቲ ዝክፈል ንስኻ ክትከፍሎ እዩ ዝደሊ ማለት እዩ። ከም ተወሳኺ ብዓድነት ዝቆመ ብከባብያዊ ዓይነት ብብሄራዊ ዓይነት ብሃይማኖታዊ መልክዕ ብዝተፈላለየ ዓይነት እኽብካብ እዩ ዘሎ እቲ ከም ኣሽማት ነልዕለን ዘለና ውድባት ወይ ድማ ምንቅስቃሳት ዝተወሰኑ ኣካላት ጥራዮም ዘለዎ ኣባ እዞም ዝተወሰኑ ኣካላት እዚኦም ዳ እንዳክስቶ እንዲኦም ዝበሃል ዓይነት ተረድኦ ኣሎ። ነቶም እንዳክስቶ ሓደ ኣካል መፂኡ ወይ እንዳክስቶ ምስኦም ኣብቲ እንድኦም ዘይኮነ ኣካል ምስ ዝቐርብ ናብኦም ነዚ ኣካል ናቱ ክገብሮ ሙሉእ ባይታ ዘለዎንን ዘይብለንን ኣለዋ ማለት እዩ። ንኣብነት ኣነ ከም ኤርትራዊ መጠን ከም ትግራይ ማለት እዩ ንቋንቋ ትግርኛ እዚ ልዕለይ ዋና የብሉን ከም ቋንቋ ማለት እዩ። ስለዚ ትግራይ ትግርኝ ዝበሃል እንድሕር ኣሎ ኣብ ትግራይ ትግርኝ ኮይነ ክውደብ እንድሕር ኢለዮ ኖ ትግርኛ ዘይኮንካ ዝብል ዓይነት መጎተ ይቀርበኒ ይፍትን እየ ማለት እዩ። ስለዚ እንታይ እዩ እቲ ተናፀል እንድሕር ሃሉ እዩ ንዓይ ኣብቲ ትግራይ ትግርኝ ዘይትእትወን እንድሕር ኮይና ንዓኻ ኣብቲ ደለይቲ ዋናታት ቀይሕ ባሕሪ ዘይትእትወካ እንድሕር ኮይና ነቲ ሓደ ኣብቲ ክርስትያናዊ እምነት ዘለዎም ተኣኪቦም ዘለዎ ኣብኡ ዘይእትዎ እንድሕር ኮይኑ ከምዚኣ ኢልና ኢና ጠጠው ክንብል ንኽእል። እዚ ዩ ከዓ እቲ ኣበራትና ነዚ ኢና ክነለሊ ዘለና ኣብ ውልቅና ማለት እዩ። ኣይነይቲ ኣቅጫያታት ተፅግበካሲ ባዕልካ ክተለልያ ክትክእል ኣለካ ዝብል ተረድኦ እዩ ዘለኒ ማለት እዩ። ፅቡቅ እስከ ሕጂ ናብ ዘርሰናይ ናባካ ክምለስ እየ ኣብ ደገ ኣብ ዲያስፖራ 21 ፖለቲካውያን ውድባት ወይ ምንቅስቃሳት ኣለዋ ማለት እዩ ኣለካ እንትኾንካ ዘርሰናይ ተቃወምቲ ወይ ኣብዚ ዲያስፖራ ዘለዋ ተቃወምቲ 21 ገለ ውድባት ገለ ምንቅስቃሳት ኣለዋ ከምኡ ውን 6 ሲቪላዊ ጥርናፈታት ኦርጋናይዜሽን ኣለዋ ማለት እዩ። እዚ ኩሉ ምዝ ኩሉ ግድዓትና እንታይ ይመስል ኣሎ ክትገልፅዎ ፀኒሕኩም ኢኹም ብሓፈሻ ማለት እዩ። ግን ካብዚ ዳርጋ 22 21 ርግፀኛ ይኮንኩን ኣብቲ ኣባል ሃገራዊ ባይቶ ንዲሞክራስያዊ ለውጢ ኤርትራ ህልዋትን ማለት እዩ እስኪ ስራሕ ባይቶ ከመይ ዘሎ እዘን ኣባል ባይቶ ዘለዋ ምንቅስቃሳት ውድባት ስርሐን ይዋፃ ኣለዋ ደን ህልው ኩነታት ባይቶ ክኾነ ዝግብኦ እንታይ እዩ ቅድሚ ናብቲ ናይ መጨረሻ
ናብ ስምረት ምፃናስ ክብዚኣ ረድኢትኩም ሃብኒ ፅቡቕ ሕቶ እዩ ዕቃብ ከም ዝበልካ እዚ ቁፅሪ እዚ ውደባታት ዘለወን ትካላት ኣብዚ ሃገራዊ ባይቶ ኣለዋ ንሕና እውን ኣካል ናይቲ ሃገራዊ ባይቶ ኢና ንሕና ግን ብህልው ኩነታትና ብዙሕ ከምቲ ዝድለ ኣክቲቫት ኣብኡ እውን ተዋሳእነትና ድሩት እንተኾነ ግን ፈሎው ንገብሮ ኢና ኣባል ሴክረታሪ ናይቲ ባይቶ ኢና እንታይ ይገብራ ኣለዋ ንዝብል ግን እስኻ ክትገብር ኣብቲ ውደባ ስጋዕ ዝሃለካ ናትካ ተራ ወሳኒ እዩ ናይ ምቕላስ ማለት እንተዘሎ ግን እቲ ዝድገም ዘሎ እዩ ንሕና ከም ተቓለስቲ ኣፍልጦ ክንቦም ንሳቶም ከም ተቓለስቲ ኣፍልጦ ክውና እንተዘይኮይኑ ብትሕዝቶ በቲ ከይድ ፀንሐ ባህሊ እዩ ኮይኑ ዘሎ እቲ ባይቶ ኣብ ኢትዮጵያ ተሰሪሑ ክልተ ግዜ ተፈንጢሑ ተሰሪሑ ኣብዚ ደጊ እውን ከይተጠርነፍካ ውን ዝስራሕ ነገር የለን ተባሂሉ ዝስራሕ ዘሎ እዩ ግን ናብ ሓቂ እቲ ክሰርሖ ዝግብኦ ስራሕ ዝሰርሕ ኣሎ ድዩ ንዝብል ሕቶ ግን ይሰርሕ የለን ዝብል ብናተይ ርእቶ ዘቐምጦ ማለት እዩ ምክንያቱ ኣብ ደገ ዝተሰርሐ መንግስቲ እኳ ዓዳኣት ይፈልጥ እዩ ብዙሕ ግዜ እሺ ዓፋር መንግስቲ ኣብጆም ኣብ ካናዳ መንግስቲ ካብ ዝእወጅ ክንደይ ገይሩሎ ኣብ ደገ መንግስቲ ኣብጁ ዓዲ ዝኣተወ ሓይሊ ኣይፈልጥን ኢና ኣነ ይፈልጥን እየ ምናልባት ገለገለ ሓይልታት ኩዌት ዒራቅ ምስ ወረረ ንኩዌት ጎቢጦም ሓራ ውፅኦም ነቲ ዝነበረ ንጉሳዊ ቤተሰብ መሊሶም ኣለው ኣብ በዓል ሃይቲ ገለመለ ኣሜሪካ ከምኡ ገይሮም ኣለው ናይቲ ሃይቲ ዕልዋ መንግስቲ ዝገበረ ሓይሊ ማለት እዩ በዓል ኣሜሪካ ክሳይ ገይሮም ነቲ ስርዓት ክሳይ ገይሮም ኣለው ብዝፍለጥ ነገር ማለት እዩ ካልእ ግን ከምቲ ቃለስቲ ሓይልታት ኣብ ደገ ተኣኪቦም ተጠርኒፎም መንግስቲ ቤና ይጋጠሙ ኢካ መጀመርታ ትቃለስ ከለካ ኮይኑ ስርዓት ክተውድእካ ናብኡ ዝወስድ እስትራቴጂ ክትገብር ብሓባር ቅልፅም ክትሰርሕ ግንባር ዝገበሩ ብነት ናይ ሂወደግ ንድሕርኢናዮ ክቆም ከሉ ካ ኣሃዲ ሂደን ኦነግ ኩሎም ኣብ ስራሕ ዝነበሩ እዮም ኣብ ስራሕ ፀኒሖም ግንባር ገይሮም እዚ ናትና ኣቃወማ ባይቶ ግን ወላ ሓንቲ ንዓይ ውሕዱት ክገብሮ ዝግብኦ እንታይ እዩ ነቲ ውዳበታት ምትብባዕን ውዳበታት ዘለዋ ኣካላት ክተባባዕን ውዳበታትን ከስፋሓን እተን ተመሳሳሊ ፕሮግራም ዘለዎ ተመሳሳሊ እስትራቴጂ ዝንቀሳቀሳ ሓይልታት ኣብ ምጥርናፍን እዩ ክሰርሕ ዝግባእ ብናተይ ትዕዝብቲ ግን ዝርዮ ዘለኹ ግን ናይ ገዛ እርሱ ቅርፂ ገይሩ ነተን ውዳበታት ንባዕሉ ኣብቲ ናይ ገዛ እርሱ ናይ ፋንታዚ ስልጣን ንበሎ ኣብኡ ዩ ቢዚ ገይርዎን ዘሎ ኣብኡ ዩ ቢዚ ዝገብረና ብዙሕ ግዜ ኣኼባታት ፅዑቅ ገብን እቲ ናይ ባይቶ እቲ ዝለዓለ ኣጀንዳ ንዓዲ ዝወስድ ኣይኮነን እዚ ውልቀ ሰባት ኣክቲቪስት ዝገብርዎ እዩ ናይ ሚድያ ኣገልግሎት ንበሎ ካልእ ንበሎ ዝተፈላለዩ ነገራት ክልል ግን ብሓሳባት ብክትዕን ብፍላይ ተን ተመሳሰሉ ውዳበታት ከም ምንታይ ምረእኽቦም ደለኽዎም ፍላይ ሕጂቲ ዓበይቲ ውዳበታት ናይ ዓብይ ናይ ነዊሕ ዓመት ዕድመ ዘለዎ ውዳበታት መንእሰያት ሓይሊ ኣብ ምርኻብ ተራ ክትፃወቱ ይግባእ ከምቲ ሓውያሲን ክብሎ ፀንሐ ብዝተፈላለየ ኤቲክ ብዝተፈላለየ ባህሊ ብእምነታትን ብካልእን ዝተወዳደበ ሓይሊ እዩ ዘሎ እዚ ሓይሊ እዚ መንእሰይ እዚ ተረካብ ሃገር ዝበሃል መንእሰይ እዚ ኣብ ምርኻብ ተርኦም ክፃወቱ ይግባእ ኣብ የለውቶም መንእሰያት ደቂ መታሕት ኣብ የለውቶም መንእሰያት ደቂ ሰብ ቢንቶና ሳቶም እዮም ክኾኑ ዘለዎ ንዓና ክረክበና ዝኽእል እዚ ውዳበታት ኣብ ውሽጢ ዝባይቶ ዘሎ እዩ ኣብዚ እዩ ክሰርሕ ዘለዎ እቲ ግዜ እቲ ዘመን እቲ መድረክ ናታትና ናይ ዝመንእሰይ ሓይሊ እዩ እዚ ኣብዚ ምውሳ ኣብዚ ምርኻብን ክሰርሕ ዝግባእ እቲ መሰረታዊ ተራ ናቱ እዚ ጥራይ ንዓይ ዝረኣየኒ ተመሳሳሊ ውዳበታት ክሰፍሕ ውዳበታት ሰፊሐን ውዳበታቱ ክዕቢ ዓመታዊ ገምጋም ናይ ውዳበታቱ ክገብር ተመሳሳሊ ፕሮግራምን ተመሳሳሊ ዓይነት ኣረኣያ ዘለዋ ዝጠርነፋሉን ብሓንሳብ ግንባር ኮይነን ዝሰርሓ ድን ካልእ ክገብራ ድን ኣብዚኢታት እዩ ምትብባዕን ካልእን ክገብር ክኸውን ዝግብኦ ናይቲ ባይቶ ስራሕ ኢለ ይኣምን እንተዘሎ ግን እዚ ንገብሮ ዘለና ልምዳዊ እዩ እቲ ሃገራዊ በዓላትና ብሓንሳብ ምበዓል እቲ ልሙድ ሰሚናር እዩ ሎሚ ሕጂ መንታይ ኢኻ ከምዝበልክዎ እዩ ክንካታዕ ንሕር ኮይና ኣብ ታሪክ ኣብ ገለገለ ኢና ክንበሃል ዝሓለፈ ግዜ ባይቶ ፋሕ ዝበሎ ኮኒ ናይ ዓዋተ ሕቶ እዩ ዓዋተ ብደምሓኮ እየ ዝመፀ ርእቶ
بجنب تقاومه بتخال تقبلنت هاي نوره عوات خمزي خمزي إذا خون قبودي تجزيف على ما عيسك مسرت هوي عوات بتشعرتها أتكل على قبودي أنك خون قبودي عوات مش عوات السوات بتاريخ السوات حيل الحرارة لو مسحب سحبون هزبي مهر أنت من قسم خمي كرول لو أنت من قسم سرح أبرح خلنا كوينا يعني كم وجهك ساين خون زلنا سرزي انت اخبل دلي بايتو خو غبرو زغبو بفلاي زو دابتات ودابتاتو نفسو كف ودب نفسو كف سيبيك محبر ودابتاتو اسفيحو انت تمساساري حايلي تمساساري استراتيجي زتقم بجنبار كمي يجرو طرنف كمي يجرو حدا حايلو خون مسرتاو لوط اللي حرت سبو هالي خا مسرتاو لوط ما بالكلنا كوني بتم شد ششعت امرار حيكون كلته محاوري تصتاو محاور وتهدراو محاور هاي سرعات كلقس هالو نعوق انت الحيل خنسرح لنا نو قصينا خنفز قبا مسرتاوي لوطي بحلمي اي متسني سلازي مسرتاوي ترى بايتو خون زغبو بزغدايزي بناتي بفلاي بفلاي تمن شاوا اكل كمي غيرو يراخد نحنا زي عسران حدنسي عبي صقاتات زبرون بفلاي زين أي متحات حيلتات من أي متحات من شات كتر نفوس يقولون أي جهاز نور وخالق كالين السفر عليه ودابتات هلو جاءتهم ترام حجي فتيحات صديقة نتمنى شيء مرخابي بنتو خينهم نزمن شيء كم يجرو قد سمسرح نحبار سأل أي زلنا هذا يوت عنا هذا يقصينا أنت زي اللي لك أبسدت وكما بيرونا أبزم مرتان السرعة زخسوا كوني في الله يبزر لو جند حرينا سدتنا قدم بتشجرا بيلو مسسد انا عدو ملاش غلي اوت سرعه ابسدت يز نبر زلو اذا خمي غيرو باتو مستي كبت سرعه بريرو زوت حايلي من اسي كمي غيرو متامرو كمي غيرو متاميرو قلصم صرف اي صرف انا يحاسبو حجو ناو تزي تخيدو سوليوشن يلن ناو او تراي فوكس غيرو خسر حالو تز انت تسعر مسرت عيو ناتو اسي خون زلومبر حجي سيل كامن قساو قرص مسك هيسكا ناي فانتازيا سلطان ترغوم يغود اخيبا زي لساعات صعوق انا بزح كستاي رايني او خصرعر او خصرع كن كم ودابا خلنا بريشر كن غبر افت تكال سكا عزا لنا كن احنا ناي غزا رسنا ودابا سكا فجو غوتنا صنيحيو غباي نا فجي كمنا الله دحر غباي كن تي مسرتاوي نبعلو نزي منغا انفوتو طفي وزولو من اسيون كمي غيرو نافتي هاغراوي كون اتحاسبا هاغراو سرح زاتو حدن حدن صلاي ازيو اتخال متصبصابات اب عدي اب سينما كابيتول اب ادراشات هاغرنا كنكات انا او خنوا خنقوا يقن يزمحرلنا اب تلفزيون عدنا اب ايتوبيا اب تگراي رينا اينا زمرصا تگراي رينا اينا سفراليا ودا سفراليا حشوات اب تلفزيون يقاطعون يرو ناقو إنا متهزب الساعات فينا إنا هنسرح زلنا حادن حادن صنا إنا ناقو بس أنا وقعد سكبي ليه يعني صبوا بس ك ياسين نتيرة حتى كا خلت حتى أنت ريف أنا حجيك سجرة هاي كلانين درجة أب كله بتي أول وش تاوي قال ده اسمه علوك وحتى تاول نبراتين مالتي مجمر يا ياسين كم كفلي ودبا مثلا ني بروح مسأي كم يتري أم مس قطعتنا مس زبير ترى ريها صباح مس أم كيت كا حد النت غير كا عرس هتك علىس مع أنت عين الدلو النت يزل لك بخمة يا خات قولت أم على دي هو أب دم بتقاومه زلوا سنحسه ولا سنكو في يكون حبرة سب ولا بحاجة كفال زقوم يخون بزي قدس نزل سرعة زنك زك أنا أن وينزل سرعة كألي زخ الحيلي زفت أرن دحر كوينو أنا سأقم يا بالليل مسؤوم محزنة نايك على سخ فتر مغنياتو سرعة ملايين سنة حسابة بحبرة تسب مسرات كل التعينة أقابات التحيزوما زلو عينة سنة حساب تزبي يغوزو دي اي غوزون افتا عد زل عداغا عدنا منو تما جمرتا دحارنتي تغادا لا يزبل ديوم كسغو هاينتي تغادا لا يزبل ديوم عين شيطن كبلو
ወይ ብዛዕባ ሕሉፍ ታሪክ ኣብኡ ተመሊሶም እዮም ካልእ ስነሓሳብ ክህቡ እዚ ኣብዚ ኣነ ኣይማታይን እየ ማለት እዩ ኣነ ዘቕርቦ ኣብ ዕዳጋ ዘቕርቦ ኣለኒ ስኻብ ዕዳጋ ተቕርቦ ኣለካ ሶሙን ኣብ ዕዳጋ ዘቕርቡ ኣለዎ እዚ ዓይነት ስነሓሳብ ግን ኣብታ ፍትሓዊት ዲሞክራስያዊት ሃገር ኤርትራ ኮንስቲትዩሽን ዝወነነት ብሕግን ሕጋውነትን እትመሓደር ነዘሎ ስነሓሳባት ፍልልያት ንኩሉ ኣኻኺባ ኣብ ዕዳጋ ተውዕል ህዝቢ ድላዩ ዝሽምት ምስ እነቕውም ኣብኣ ምስ እንቕረብ እዩ እቲ ረብሓ ዘሎ ማለት እዩ ሕጂ ልክዕ እቲ ኣብቲ ወረቐት ተለጢፉ ዘሎ ስነሓሳብ ወይ ኣጀንዳ ወይ ድማ እቲ ቀንዲ ነገር ንሶም ዳሓስብዎ ንኣብነት ንበል እቲ ሕጊ ህንፃናቶም ነዚ ስነ ሓሳብ እዚ ኣብ ኤርትራ ምስ ኣተና ንዑ ኢና ክንሰርሕ ዘለና ዝብል ዓይነት ተረድኦ ስለ ዘለዎም ካብ ምሕዝነት ናይ ቃልሲ ይጉልሎም ማለት ኣይኮነ ምክንያቱ እሶም ይሕሹ ብመንፅሩ ካብቲ ዘሎ ስርዓት ምክንያቱ ንሶም ብኣፎም እዮም ኢሎም ደኣ እምበር ሂወት ኣይቀተሉ እቲ ስርዓት ግን ካብቲ ስርዓት ዝኸፍእ ነገር ስለዘየለ ኩሉ ነቲ ስርዓት ዝንዐ ውዳቤ ኣነ ከም ስነ ሓሳብ ናይ ስምረት ዝኽተል መጠን ነቲ ካልእ ኣይትኽተልን ኢኻ መቃልስተይ ኣይኮንካን ፀላኤ ኢኻ ዘብል ኣብነት የብለይን ዝብል እምንታይ እየ ዘሕድር ማለት እዩ ፅቡቅ ታንክ ዩ ምስ ዘለና ግዜ ሕፅር ከብለልኩም እየ እስከ ዘርሰናይ ንብራይት ፊቸር ብሩህ መፃኢ ከመይ ኢካ ትሪኦም ፅባሕ ንግሆ ቃል ኪዳን ምሕዝነት ናይ ቃልሲ ክግበር ይከኣል ዶ ኣነ እውን ከምዚ ናይ ሓውያሲን ዝበሎ ዝፍለ ኣተሓስባ የብለይን ግን ሓደ ነገር ክንፅር ዘለዎ እዚ እንተዘይኮይኑ እዚ እንዳተባሃልካ ውዕል ክንገብርይ ንኽእልን ኢና ኣብ ጉዳይ ስዋኣት ውዕል ክንገብርይ ንኽእልን ኢና እቲናቶም ኣረኣያ እዚ እንተዘይኮይኑ እዚ ክንብልይ ንኽእልን ኢና ጉዳይ ባንዴራ ዘልዕልዎ ቁእልሽሶ ከምኡ ዝተፈላለዩ ኣጀንዳታት እዚ እንተዘይኮይኑ እዚ ኢልካ ምስኣቶም ክስራሕ ክከብድ እዩ ካብ ዝነፃ ኮይኖም ግን ሓደን ክልተን ዘይብላ እዚ ስርዓት ዝምቅላስ እንድሕር ኣሚኖም ዝቃለሶ ኮይኖም ዋጋ ክከፍሉ ዝኽእሉ ኮይኖም ግን ማዕረደይ ንስደፈሉ ምክንያት የለን እቲ ሓሳብ እዩ ዝበሃል ዘሎ እቲ ናይ ታሪክ ርድኢት እዩ ዝበሃል ዘሎ ከዓ ኣብቲ ሕብረተሰብ እዩ ዝዕድጎን ዘይዕድጎን ከምዚ ሓውያሲን ክብሎ ዝፀንሐ ማለት እዩ ካልእ ኣብዚ ሕጂ ሰዓት ብተመሳሳሊ ማለት ሓንቲ ኮት ገብር ቅሬታ ምናልባት ግዜ ወስደልካ ሃሉ እየ እቲ ፍልልይ ንምግንዛብ ማለት እየ ብዙሓት መንእሰያት ጠርኒፉ ዘሎ ሓይሊ እዩ ብዙሓት መንእሰያት ኣለው ብዙሓት ፅቡቅ ርድኢት ዘለዎ መንእሰያት ኣለው ነቲ ስርዓት እውን ፅቡቅ ንሓደ ስርዓት ክትቃለሶ ተወንካ ክትፀልኦ ኣለካ ክተፅልኦ ኣለካ እቲ እስትራቴጂ እውን ክስታይ ኣይኮነ ግን ኦቨር ዝኮነ ገላሊ ዝኮነ ተሓሳስባ ግን ኣይኮነን እዚ ካብቲ ስርዓት ክፍለ ዝኽእል ነገር ዘይብሉ ነገር እዩ ስርዓትን ዓና እንታይ እዩ ዝብሎ ነዚ ተመሳሰለ ዝቃወሙን ዘለዉ ስውስን ከባቢኦም ኣምቸታት ናይ ጎረቤት ሃገር ስጋ ዝለመዱ ክበሃል ዝፀንሐ ማለት እዩ ንኣምቸታት ናይ ጎረቤት ሃገር ስጋ ዝለመዱ ተባሂሎም ኣብ ሓደ ን20ሽ ዝኣኽሉ መንእስያት ቀዳማይ ዙርያ እዚኦም ማደ ሃገር ክበሃል ዝፀኒሖም እዮም ስርዓት ንባዕሉ ነቲ ብበረኻ ዝመፀ ተጋዳላይ ሲ ኩሉ ኣብዘ ዝርከበሉ ኣብ ዕድሚኡ ዝተሰለፈ ክንሱ ነቲ ከጣይሶ ከሎ ናይ 10,000 ናይ 5,000 ናይ ወጋሕታ ናይ 9 ናይ ገለ እናበለ ፈላለዩካ ምቕማጥ ምጉጅጃል ተረእዩ እቲ ስርዓት ዝተጠቀመሉ መንገዲ እዩ ካብኡ ብምንታይ ክንፈልዮ ንኽእል እዚ ንተጋዳላይ ገሊልካ ዝግበር ቃልሲ እዚ ኩሉ ምሳና ተሰዲዩ ዘሎ ተጋዳላይ ኣብዚ ቃልሲ እዚ ከበርክት እንድሕር ፈቃደኛ ዘይትኸውን ኮይንካ ሽፍታ ምኳንካ ኣሜን ኢልካ ተቐበለኒ ኢልካ ጥራይ ንድሕር ኣድኒንካ ልክዕ እዚ ርእሲ ምድናን እኳ እዩ እዚኢታት ብጣዕሚ ሓደገኛ ካልእ ብዝተፈላለየ ካድራቶም ሓሊፍካ ዝበሃል ዘረባታት ኣለው ንባዕሉ ካበይ ናይ መወከሲ ዘይብሉ ንኣብነት ኣብ ዝሓለፈ ግዜ ሓዊ ዮናስ ዝበሎ ኣዛራብ ዝነበረ ነጥብ ኣሎ ካቶሊካውያን ኣብ ሽዑ ዝነበሩ ገደመለ እዚ ብምንታይ ኢና ክንፈልዮ ኣነ ብናተይ ትርጉም ኮ ሓቂ ዘረባ ሽዑ ዝተራእዮኒ ብዙሓት ኣብቲ ውዳበ ካቶሊካውያን ዝዓሰሉ ስለዘለዉ ብዓይነ ውድር ናይ ምጥማት ነገር ኣሎ ርእሶም ንምድናን ልክዕ ከምቲ ህዝባዊ ግንባር ዝግበሮ ነበረ ብርጅዋ ርእሱ ብርጅዋ እናበለ
ደቂ መሳፍንትን ናብ ክንደይ ምሁራትን ካልእን ዘግንኖም ዝነበረ ካብኡ ዝፍለ ፕሮፓጋንዳ ኣይኮነን ንሓደ ህዝባዊ ተሓስባ ጥርንፍ ኣለኹ ዝበለ ትካል ክፋል ሕብረተሰብ ቆንጭሉ እንድሕር ክሃርም ፈቲኑ ሓደጋ እዩ እዚ ኩሉ ክነቕሓሉ ኣለዎ ዘይቀር ዓለም ምክንያቱ እዚ ክንሰጉሮ ዩ ንኽእል ኢልና ንሓደ ክርስቶስ ስለዝኾነ ክርስቶስ ስለዝኾነ ኣይኮነ ሕጂ ድምር ኩሉ ነፃሊ ዘይኮነ ተሓስባ እዚ ንሕና ብታሪክ ኤርትራ ዋጋ ዓዳጋ ይንኣቱን ኢና ታሪክ ፀሓፍቲ ታሪክ ይኹን ንፅባሕ ንጎ ብከመይ የቕርብዎ ብከመይ ርሰርች ይግበር ክንሪኦ ኢና ንፅባሕ ኩሉ ሰብ ኮኩርንዑ ምፍላጥ እዩ ኮኩርናዕና ሰኣን ምፍላጥ እዩ መብዛሕትኡ ከዓ ንቲ ተቀባበል እገለይሉ እገለይሉ ኣብ ፋልቶኪሉ ኣብ ገለይሉ እዩ ዝመፅእ ዘሎ ድምር እዩ እምበር መፅናዕታዊ ዝኮነ ታሪክ እውን መወከሲ ገይሩ እውን ዝዛረብ ሓይሊ ኣይትረክብን ኢኻ ስለዚ ምስኣቶም ክስራሕ ክከኣል ድዩ ንሕና ምስዝኾነ ይኹን ሃገራዊቲ ሓይሊ ሃገራዊቲ ሓሳሰባ ዘለዎ ሓደን ክልተን ዘይብላ ቀዳምነት ንኤርትራ ዝቐድም ንስርዓት እዚ ብፍላይ በቲ ንቃለሶ ዝግበኣና መስርሕ መካኒዝም ክቃለስ ፍቃደኛ ዝኮነ ሓይሊ ክንቃለስ ንሕና ፀገም የብልና ዝኾነ ይኹን ዌልካም ንብል ኢና ማለት እዩ እንግርም እስከ ኣብኡ ከለኹም ሓፃር ብዙሕ ነዊሕ መግለፅ ዘይብልና ፀገም የብልናን ጥራሕ ድ ወይስ ክትከድዎም ድልዋት ኢኹም ባዕልኩም ንኣብነት ናብ ብራይት ፊቸር ናብ ካልእ ክትከዱ ዶ ሃቂንኩም ትፈልጡ ዶ ክትከዱ ድኹም ወይስ ክመፁና ጥራሕ ኢና ኣካላት ንፅበየ ገለ ማለት እዩ ሕፅር ኢና ቅድሚ ናይ መጨረሻ ሕቶይ ምሕታተይ ነዚኣ ረእይዋ ማለት እዩ ምናልባት ክመፁኹም ጥራሕ ዲኹም ትፅበዩ ያ ፅቡቅ ኣለካ እንታይ ኣሎ ንሕና ንኣብነት ቅድሚ ብራይት ፊቸር ናብ ብራይት ፊቸር ምካድና ከምዚ ክንብሎ ዝፀናሕና ኣባላት ባይቶ ኢና ኣብቲ ባይቶ ከዓኒ 20 ገለን ውዳቤታት ኣለዋ ምሳና ዝሰርሓ ተቀራሪበን ዝሰርሓ ዘለዋ ማለት እዩ ነቲ ውዳቤ ኣሚነን ነቲ ናይ ሓባር ስራሕ ኣሚነን ዝቃለሰ ሓይልታት ኣለዋ ምስኣታተን እውን ኪኖ ኣብቲ ባይቶ ንህቦ ርእቶን ምስቲ ባይቶ ኮይና ንሻረኹ ናይ ፖለቲካ ክስታይን ስጥም ኢልና ንባዕሉ ከምቲ ዓንተ ወይ ክንገልፆ ፀንሐና እየ ደንበ ተቃውሞ ብስራሕ ኣይፀንሐን ክንብል ከለና ነብስና ሓራ ጌርና ኣይኮና ኣብ ስራሕ ኣይፀንሐና እቲ ውደባታት ይኹን እቲ ክስታይ እውን ኣብ ስራሕ ኣይፀንሐን እጅንሕና ኣብ ሕጂ ብውሕዱ ንሕና ሓደ ስጡም ሓይሊ ስጡም ኣተሓሳስባ ቲም ሊደር እንዳሰራሕና ንከይድ ዘለና ኢና ንሕና ነብሶ ከፍ ኣባልና ዘይፈልጦ ውሳነታት ነብሶ ከፍ ኣባልና ዘይፈልጦ ሽማግለታት ነብሶ ከፍ ኣባልና ዘይፈልጦ ዝኮነ ይኹን ፕሮሰስ ከይሰገርና ንኩሉ ኣበሳታፊ ዝኮነ ኣባል እቲ ኣባል ኢልና ንሕና ዝያዳ ሕጂ ንኮርዓሉ ምሳና ዘሎ ሓይሊ ንሕርኢኸ ንዲተይል ምሳና ፈለዉ ዝገብር እዩ እቲ ምንቅስቃስ ልክዕ ከምዚ ሕጂ ንሕና ወፂና ንዛረበሉ ዘለና ወፂኡ ክዛረብ ዝኽእል ሓይሊ እዩ ዝምሳና ዘሎ ዘይቀር ዓለም ንኩርዓሉ ተሓሳስባ ንኩርዓሉ መስመር ኢደ እየ ዝኣምን ስለዚ ንሕና ናብቲ ጉባኤ መስከድና ድሕሪ ጉባኤ ኣብ ስራሕ ክንኣቱ ኢና ማለት እዩ ሓላፍነት ዝወስድ ኣመራርሓ ቆይሙ ናብ ስራሕ ክንኣቱ ኢና ኣብቲ ስራሕቲ ንሕና ኣብቲ ጉዕዞቲ ምሳና ክንጓዓዝ ዘሎ ሓይሊ ክንኮደ ኢና ናብኡ ዝእንፍት ሓይሊ ንኣብነት ብራይት ፊቸር ክንብል ከለና ምናልባት ዚ ዲያስፖራ ዘሎ ጥራይ ንሪኦ ኣለና እምበር ከም በዓል መሓሪ ዝበሃል ሓደ ብራይት ፊቸር ገለ ኢሎም ኣብ ትግራይ ብረታ ልዕሉ ዘሎ ሓይሊ ኣሎ ኦፊሻል ኣብቲ ሚድያ ናቶም ከምኡ ኢሎም ኣለው ፌስቡክ ንሪኢና ኢና ካብቶም መስረቲ ቀዳማያ ቦምበር ዝነበረ መሓሪ ሓደ ቁልዒ እዩ ዝነዓና ነቲ ቃልስና ናይ ብሓቂ ዓዋተ ክንብሎ ንኽእል ዘይቀር ዓለም ልክዕ ብከምኡ ዓይኒ ምክንያቱ ብከምኡ ዓይኒ ክገጥም ዝኸደ ሓይሊ የለን ኣብ ኤርትራ ኣይነበረን እቲ ብሄራዊ ውዳበታትና ንፈልጡ ኢና ናይ ኩናማ ንበሎ ናይ ሳሆ ንበሎ ኣበይ ክበፅሕ ዝኽእል ካልእ ሓይሊ ከይወስኸ ብኤርትራ እንድሕሪ ሓስብ ሃል የለን እዚ እዚ ግን ንኩሉ ዘማእከለ እዚ ናይ በዓል መሓሪ ፅቡቅ ተበቅሶዩ ፅባሕ ንጎ ብሓደ ክንሰርሓሉ ዘይንኽእል ንፍላይ ናብቲ ግብራዊ ስራሕ ዝኸይድ ሓይሊ እንድሕር ሃልዩ ብሓንሳብ ዘይንቀሳቀሰሉ ዘይንሰርሓሉ ምክንያት የለን ኢለ ዛምን የቀኒልና ብፃይ ዘርሰናይ ሃይለ ሚካኤል ከምኡውን ያሲን ዑስማን እማ ናይ መጨረሻ ንክልትኹም ክትምልስዋ ዘለኩም ሕቶ ናይ መወዳእታ ሕቶ ኣለትኒ ማለት እዩ ንስኻ እንታይ እያ ኣብ ስራሕ ንስኻትኩም ኮነ ኩሉ እቲ ኣባል ስምረት ክኸይድ ከሎ ሕቶ ወይ ርእቶ ይመፆ እዩ ወላ እውን ለባማት ደለይቲ ማለት እዩ ናብ ሓድነት ናብ ሓደ ክንመፅእ ዝደልዩ ዓበይቲ ሰባት እውን
تعرق عنده عينيتي سمرتكم مانيكم زبل حتى يقربكم يفلعين أخم بحافة شخان كله مالتي قال له دي خلت سمرت قدام بيت حتو قال له انتو خينو خي زقو بقات بلوز اللخا كلتين دين كاتو نزيان نو خميت ملسوان مالتي نامج الرشا حتيا مالتي الحمد لله كم غيركم ملسوان زرسناك الجمرت خالها يغني الله اوكي سمرت صباع لها كليتا سمرت بالسمرت يلو خصوع زخون حيلي خيلي سمرت قل ناي قزا أرسو أمنتاتن ناي قزا أرسو رأيين هيدو استبقس حيليو نعو نمتقوار قاني ناي حوار حقي ناي حوار تردو ناي حوار فردي فردي زيب أكاد ورطوها تارا أكاد زقومي حيليو إذا حيلي زي بحانساكو قعزا بسنحار لوغيزي إتي زنبرا مرارحا كابتي حقاوي مسمر واتيو እቲ ናይ ተዋጻረ አካል ዝጠልቦ መንገዲ ነጽጉ ናይ ገዛ ርሱ በይኑ ምስ ንዑዝ መስሎ ሓይልታት ከይዱሎ እዝውን ኣብ ኢትዮጵያ ከመንጠር ባይታ ኣብንቃለሰሉ ዝነበርና ግዜ ነቲ ሕጋውነትና ንምርግጋጽ ነቲ ድንበ ተቃውሞ ዘማእክል ዝነበረ ሓይሊ ናይ ሕወሓት ጅልሕና ሕወሓት መሊስና ንኸስስ ዘለና ኣብ ስልጣን ከሎ ኢና ኸሲስናዮ ናብ ሓቂ ሓልዮት ህዝብን حاليس نايت قالسن دحر نيروم الا نحسبو قابزينا بدحرون احنا بزعبه حوحات عين زاربينا مش حوحات كن قالس صقم زلنا سبات الكونا نغرى من قدي مالتي ابزو خيدنا تي تقاصر اكل زبالنا اتنا خيدو تي حقاوي نتكال دحرت حقزو هاليكم تتكال زيو حقاو من قدي بزن صبات صور زي حقزي تي زنبر انا حوحات امرار حقن كاب نتكال نتي زمرص سب حقز فتينو بخو مخاني اتي كم ساقوان بلو خم شم سمرت حيزو اب يوتيوب حاليفنا نريو دمسي كالي اقن بقبري نتي سمرتن سمرت زا قومي اتعاسبان بقبري زنبر زلو حايلي اقن بحقي وين نحنا تزيكوينا اتي كالي سمرت هالو نبلو زلنا حايلي اي مفوتونينا فقارينيا ونا يكون المسانا يكون ملامستون بدحرانا زي توروكم بطوتنا ون بحساب زبطمو نتي مدرخ نحنا زبطحنا يا قديمنا زوطحوو اول كوف كبل مورالاوي بقعات زلو محدرا يكون حجونا بينا يكورنا عالون بوقعي ابي تبقى خمز نبرا نفلد حجونا بينا يكورنا عالو مفوتونا قريرنا سلازي سمرت في الكامل وعن تي ناي سمرت هنوا ابراهيم منبرن كلت السفر علي نغيري مالك فزي تي نحنا تي سمرت جكانا قاد سمرت هالو بحقاوي متصواصب سنت قاد سمرت هالو قلنا اين امننينا سمرت يخبر الحركينو كن حما اكونن صب ادفرتايزي لبونا غيرون ندحر ماتيون نحنا صقم زلنا يكونن مزخون يخون نفتحين السرعه زي نمكلاس بمرداء بتاولا زخون يكون شجر زلنا سبات اخوان كوف كن بنخلينا هي غانا هنلعل قال علم زلنا سبات اخوان كنغاغه من خل 100 هم يتنامن بسرح زغاغه تغاغينا هي غانا نلعل كن نحن نخ سبات اخوان زي اخر بزعبه يا غني لي يا حو ياسين عثمان نتن حتى سمع خاين سنح خا خا مالتي اب زخونه اكلات كالات ولقه سبات كتكيت كلها زغات مخا حتتاتكم ون حفشاوي لبالا سمره زغاتم مالتي عينت يخم زبال كمو زبل مغنياتات ويكل تسمرت علوديو بحفشا زحسب زلخه انا منتاي عينت كوباي ناي كل دي ناي منتاي كابزنايزر سناي فليز بلا ريت على الكاريو ويا اوت زلكار ديت كلاصلنا مالتي ثانكيو اوكي ثانك يو اوي مجمر تاخذ مزا جموداتا لعلك يا زله خبز عبا سمرت تبن ابا قدم من صيني اشتهي بزعبات انا حدنت مس برايت فيتشر يكون وايد ما مستون كانوا تودا بيتات زلو اب افتبايت ودلوا ودا بيتاتن كابتبايت وتاي زلوا يكون بزي يقدس ابا الله خديه الله الله اوكي اوكي ابا غروب
ትንክፍ ከብላ ዝደሎ ኩነጥቢ ይረአየኒላ ምክንያቱ ኣብ ሓድነት ወይ ድማ ምትሕግጋዝ ናይ ቃልሲ ብፆት ምዃን ከም ውዳበ ወይ ከም ምንቅስቓስ መጠን እቲ ስነ ሓሳብ ኣየናይ ስነ ሓሳብ እዩ ዘሳስ ዘሎ ፍልስፍና ድዩ ወይስ ቁርዑይ ዝኾነ ስነ ሓሳብ እዩ ጨርፊ ድዩ ደርፊ እዩ እንታይ እዩ ዝብል ብዙሕ ኣገዳሲ ይኮነን ንዓና ከም ውዳቤ ኣብዚ መስመር ዘለና ማለት እዩ እቲ ቀንዲ ዘገድሰና ንሕና ነተክሮ ዓይነት ነጥቢ እንድሕር ሃልዩ ነቲ ኤርትራን ኤርትራውነትን ዝብል መንነት ሕላገት ዝገበረ ንዕኡ ሰኒቁ ድራይቭ ክገብር ዝደሊ ስነ ሓሳብ ሃልዩ ብፀርፊ ድዩ ዋላ ብደርፊ ክኸይድ ዝኽእል እንድሕር ሃልዩ ሽግር ዝበሃል የብልና ናብዚ ሓድነት ክንፈጥር ምሕዝነት ናይ ቃልሲ ፈጢርና ብሓንሳብ ነቲ ዘለና ኣደራዕ ወይ ድማ ሽግራት ንክንቅንጥጥ ብዙሕ ዝዕንቅፈና ነገር የለን ነጥቢ ቁሩብ በሪኢኻ ክትከውን ይደልየ ምክንያቱ ተሰብ ብልክዕ ክርዳእ ስለዝደለኽዎ እየ ካብዚ ዶብ ዝሰገረ ወይ ብልኡላውነት ሃገር ዝግህስ እንድሕር ኮይኑ ምስኦም ወላ ሓንቲ ካብ ህግደፍ ይኹን ወይ ካብ ካሊእ ፀላኢ ኣካል ፈሊና ንሪዮን ኢና እቲ ልኡላውነት ናይቲ ሃገር ኣኽቢሩ ኣብ ቦትኡ ዘሎ እንድሕር ኮይኑ እቲ ኣብ ውሽጡ ዘሎ ቀንጠ መንጢ ኣገዳሲ ኣይኮነን ንዓና ስለዚ እዚአን ብንፁር ብሩሃት ክኾና ደስ ይብለኒ ማለት እዩ ኣብቲ ጉዳይ ናይ ሓድነት ጉዳይ ናይ ክልተ ስምረት ድዩ ሰለስተ ስምረት ዝበሃል ዓይነት ኣተሓሳስባታ ብልክ መንእሰይ ኤርትራ ብፍላይ እዚ ንኡስ ወለዶ በቲ ደረጃ ዕድመ ሕጊ ተፈጥሮ ኮይንዎ ውሽጣዊ ስምዒታቱ እንዳገንፈለ ቃላት ዘይፃወር ንቅድሚኡ በቃ ዝኸይድ ነገራት ቀልጢፉ ክሳብ ክዓሉ ዝደሊ ህዎ ክወለዶ ከም ምዃኑ መጠን ኣብዚ ተኣኪቡ ዝነበረ ናይ ስምረት ኣባል ቅድሚ ሕጂ ገዚፍ ቁፅሪ ከም ዝነበረ ኣካል ብምሉኡ ኣብቲ ውዳቤታት እኳ እንተዘይሃለወ ውሑዳን ካብዚኦም ጥራዮም ኣብትን ካልኦት ውዳቤታት ወይ ድማ ምንቅስቃሳት ካልእ ኣስማት ቀይሮም ከምቲ ዘርእሰናይ ክብሎ ፀንሐ ፍሉይነት ብዘይብሉ ዓይነት ኣገባብ ኣብ ካልእ እዮም ኮፍ ኢሎም ዘለው እቲ ዝበዝሐ ቁፅሪ ኮፍ ኢሉ ዝዕዘብ ዘሎ ወይ ድማ ዘቋምት ዘሎ እዩ እዚ ትካል እዚ ልዕሊ ማንም ኣብዚኣ ንዛረበሉ ዘለናን ብልዕሊቶም ዋናታት ካልኦት ይስመዩ እዮም ንብሎ ዘለና ዋናታት ናይቲ ህዝቢ ተዓዛቢ ቅድሚ ሕጂ ኣካል ናይ ስምረት ዝነበረ ትካል ስለዚ እዚ ትካል እዚ ከዓ ብልክዕ ስነ ሓሳብ እዩ ንስነ ሓሳብ ከዓ 2-3-4-5 ኣይትብለሉን ኢኻ ማለት እዩ ሕጂ ኣብ ስነ ሓሳብ ስምረት ኢልና እንድሕር ንዛረብ ሃሊና እቲ ስነ ሓሳብ ምስናቶም ዝሳኳዕ እንድሕር ኮይኑ እሞ ስምረት እንድሕር ኮይኖም ፀገም ዝበሃል የብልናን ተፈላሊና ፀኒሕና ማለት ኣይኮነን ብሓንሳብ ዘይንቃለሰሉ ኣብነት የብልና ምክንያቱ እቲ ክንከዶ ዝግበአና እቲ ክነብሎ ዝግበአና ክሳብ ዘይዓንቀፉናን ዘይዓንቀፍናዮምን ፍሉይ ዓይነት ስነ ሓሳብ ክሳብ ዘይመፅአ ኣለው እዚኦም የለውን ኢለ ክግምግም ኣይክእልን ያነ ማለት እዩ ምክንያቱ እንድሕር ሃልዮም እውን ንዓባ ከምዚ ከማኢካ ድራይቭ ትገብር ዘለካ ነዚ ስነ ሓሳብ እዚ ምክንያቱ እቲ ናይ ስምረት ስነ ሓሳብ ፈለው ትገብር ስለ ዘለካ ኣካል ናተይ ኢኻ ክብለኒ ይኽእል እዩ ብከምኡ ዝኸይድ ሰብ እንተሪእየ እውን ክውከሶም ፀገም ዝበሃል ኣየምፃለይኒ ምክንያቱ ኩልና ውፅዓት ኤርትራውያን ነንሽግርና ፀገማትና ክነኣሊ ኣንፃር ናይዚ ስርዓት ንቃለስ ዘለና ክሳብ ዝኾና ኣብቲ መስመር ወይ ድማ ኣብቲ ቀራና እውን ክንራኸብ ንኽእል ኢና ዝብል እምንቲ እዩ ዘለኒ ማለት እዩ ታንክዩ የቐኒልና ክልቲኢኹም ሓው ዘርሰናይ ሃይለ ሚካኤል ከምኡውን ያሲን ዑስማን ማለት እዩ ንኣስታት ሰለስተ ሰዓት ወይ ካብኡ ንላዕሊ የሒዘኩም ፀኒሐ በቲ ሓደ በዓል እዩ ካብ ኩሉ ፈልየኩም ማለት እዩ ዋላ እውን ነቲ ሰማዐይ ነቲ ህዝብና ነዚ ዝኣክል ሰዓታት ከምዝላ ብምሓዝና ኣይተሓዙልና
ኣብ መጨረሻ ኣነ ዝብለኩም ማለት እዩ ቆፅልዎ ክብለኩም እየ ማለት እዩ ንክቡራት ተኸታተልትና ከዓኒ ብሙዚቃ ክነፋነወኩምና ናይ ሎማዓንቲ መደብና ኣብዚ ክውዳእ እዩ ኩላትኩም ኣብ ውደባ ይኹን ኣብ ካልእ ኣብ ኩሉ ትነጥፉ ዘለኹም ደለይቲ ፍትሕብን እዛ ትስዕብ ሙዚቃ ካባይ ንላዕሊ ዳርጋ ካብ ኩሉ ሰብ ንላዕሊ እውን ገይሩ ዝገልፃ ሕቡብ ስነጥበባዊ ወዲ ካቦ ብኡ ክገትፈኩም እየ ኣጆኻ ኣታተባዕ ትብል ማለት እዩ ቅድሚ ናብ ኣምስጋረይ ግን ዝኾነ ናይ መወዳእታ ሓሳባት ኣለኩም እንተኮይኑ ዕድል ክበኩም ይቕኒየለይ ደጊመ ንሰናይን ያሲና ኣነ እውን ንሕና እውን ደጊምና የቐኒየልና ነዝዕድል እዚ ምሃብካ ከምቲ ኩሉ ግዜ ንብሎት ናይ መወዳእታ ኣለብዋ ደንቢ ተቃውሞ ናብ ስራሕ ክመፅእ እንድሕር ኮይኑ ሓደን ክልተን ዘይብሉ ካብ ተፀባያይ ተወዲብካ እጃምካ ምግባር እዩ ዘይተወደበ ኣካል ናብ ዝኣመነሉ ትካል ከይዱ ተወዲቡ ግቡኡ ምስ ዝገብር ኣበርክትኡ ምስ ዝገብር ኩርንዑ ምስ ዝገብር ጥራይ እዩ ክስራሕ ዝኽእል እንተዘሎ ኣብ ሶሻል ሜድያ ወፂኢካ ክትከስስ ጥራይ እንድሕር ኮይንካ ተፀባይ ጥራይ እንድሕር ኮይንካ ግን ብካልእ መንፅር እውን ዕንቅፋት ናይቲ ቃልሲ እዩ ስለዚ ኣብ ክንዲ ኣብ መፅናዕታዊ ዘይኮነ ስምዒታዊ ዝኮነ እዚ ውድባት እዚአን ዝፈሸለ ደንበ ተቃውሞ ካልእን ካልእን እንዳተባሃልካ ክሳይ ዝኸውን ብፍላይ ትመንእሰይ ሓይሊ ግዜ ናትካ እዩ ዘመን ናትካ እዩ እቲ ዝሕተት ዘሎ ኣካል ንስኻ ኢኻ ትነብረሉ ንስኻ ፈቃደኛ ዲኻ ኣብ ስደት ክትፈሊ ንስኻን ደቅኻን ዘርእኻን ዓድኻ ክትምለስ ዘሊ ዲኻ ናትካ ውሳነ እዩ ተወዲብካ ክትስራሕ ኣለካ ከይተወደብካ ዝስራሕ ስራሕ የለን ናብ ዝኣመንካሉ ትካል እቲ ዝኣመንካሉ ትካል ጥራይ ብሕግን ብዋንነትን ኩርናዕካ ፈሊጥካ እጃምካ ግበር ወርሓዊ ክፍሊት መፍትሒ ይኮነን ኣበርክቶ ይኮነን እቲ ዝወሓደ እዩ እንታይ ብሓሳብ ብግብሪ ክትዋሳእ ክትክእል ኣለካ ኣነታ ናይ መወዳእታ ኣለዎባይ እዚኣ ብዘይውደባ ዝልወጥ ስርዓት የለን ብዘይ ገምጋም ጉዕዞ ዝልወጥ ስርዓት የለን ኩሉ ደንበ ተቃውሞ እውን ጉዕዙ ብስነ ስርዓት ክግምግም እቲ ዝኸዶ ፕሮፓጋንዳዊ ስራሕ ክግምግም ኣሳቲፉ ድዩ ሰሪሑ ድዩ ኣነ ብፍላይ ሕጂ ንኣብነት ተመሊሰ ዳ ብካልእ ኩርናዕ ከይብዘይኮነ ምክንያቱ ቀር ዓለም የብለይ ኣነ ክስታይ ከብ ርእቶ ይንምሃብ ኣሕዋትና ኣባላት ብራይት ፊቸር እቲ ዝኸድዎ ፕሮፓጋንዳ እቲ ዝኸድዎ ገፍጋ ሰሪሑ ድዩ ኣብ ውሽጢ ዓዲ ኣትዩ ድዩ እቲ ተሓሳስባ ጠርኒፉ ድዩ ምስ መን እዩ ዝተሃላለኽ ዘሎ ምስ ደንበ ተቃውሞ ጥራይ ዝጋጮ ዘሎ እዚ ናብቲ ካልኣይ ስቴፕ ምኻድ ኣገዳሲ ይመስለኒ እቲ ሱቅ ኢሉ ኣብ ሶሻል ሚድያ ዝዕገርግር ግን ብትሕትና ብዘይቀርዓለም ናይ ምስማዕ ትዕግዝቲ ክገብር ናይ ምስትውዓል ትዕግዝቲ ክገብር ናይቶም ክንሰምዖም ዝግበኣና ናይ ብሓቂ ግዜኦምን ኣእምሮኦምን ኣጥፊኦም ብትንተና ይኹን ብፅሑፋት ይኹን ክምህሩና ዘለናዮ መድረክ ከዘኻኽሩና ናበይ ናይ ኣንፈት ክንከይድ ይግበኣና ክምህሩን ከብሉን ዝኽእሉ ግዜኦም ዘጥፍኡ ዝተማሃሩ ኣካላት ኣብዚ ቃልሲ ነዊሕ ተመክሮኦም ከስ ክገብሩ ዝፍትኑ ኣሕዋት ናታቶም ድምፂ ክንሰምዕ ነቲ ሶሻል ሚድያ እውን ሓደሓደ ግዜ ዕረፍቲ ምሃቡ ኣገዳሲ እዩ ብፍላይ እዚ ትሕዝቶ ዘይብሉ ነቲ ቃልሲ ዘርግ እዩ ዘሎ ዝብል ርድኢት ኣለኒ ወይ ከዓኒ እተን ሚድያታት እውን ብፍላይ እዞም ኣብ ሶሻል ሚድያ ናይ ምዕግርጋር ዓይነት ዝመስል ስምዒታዊ ዝኮነ ትሕሶታት ዘንፀባርቁ ናይ ብሓቂ ክላለዮም እቲ ሕብረተሰብ ናይ ብሓቂ እዮም እዞም ሰባት ዝቃለሱ ዘለው ክላለዮምን ህን ክብሎምን ርእቶም ክስማዕ እውን መድረካት ተዝፍጠረሎም ሞኒ ፅቡቅ ገይርኩም ምስቲ ሕብረተሰብ እንተተላሊዎም ናይ ብሓቂ ትሕዝቶ እንድሕር ሃልዩ ኮይኑ ክንሰምዖም እንድሕር ዘይሃልዩ ኮይኑ ከዓኒ ተዓዲሙ እምቢሉ ተባሂሉ እውን ናብቲ ህዝቢ መን ምዃኑ እውን ኢንፎርም እንተዝግበር ኣትሊስቲ ዝግ ምበለ ምክንያቱ እቲ ክንጥቀመሉ ዝግበኣና ንጥቀመሉ የለና ነቲ ሶሻል ሚድያ ዝብል ርድኢት ስለ ዘለኒ ብዝተረፈ ደጊመ ንዓኻ ይቀኒየለ ነዚ ዕድል ዝሃብካና ይቀኒየለ እዩ ታንኪዩ ያሲን
ዝምላእ ኣለካ እንተኮይኑ ናይ መወዳእታ ዝምላእ የብለይን ኩሉ ዝበሃል ተባሂሉ እዩ ይቀኒየልና ኣብ ካልኣይ ይርክብ ተስፋ ንገብር ዝያዳ ሓሳባት ሰኒቕና ንዝያዳ ካልኣይ ይርክብ ፈጢርና ሓሳብና ንቅድሚት ኣብ ንብለሉ ዓይነት ደረጃ ክንበፅሕ ከዓ ተስፋ ገብር ይቀኒየለይ ዝዕድል ስለ ዝሃብካና ቴንክዩ የቀኒየለይ ስለዚ ኣነ እውን ደጊመ ብስም ህዝቢ ኤርትራ ብኩሉ ብስም ብፍላይ ድማ ብስም ረድዮ ስምረት የመስግነኩም ያሴንን ዘርሰናይን ስለዚ ምሳኹም ሕዜ ዝፀናሕኩ ግዜ ወዲእ ኣለኹ ክትዕርፉ ክትፈልዩ ኢኹም ኣዝየ ደጊመ የ ዘመስግን ክቡራት ሰማዕድና ድማ ምዛ ተባዕ ጓሳ ትብል ሙዚቃ ክሓትገኩም እየ ኩሉ ፅ ክንብሎ ዝውዓልና ቃላት ብጥበብ ኢልዎ ኣሎ ተስተማቅርዋ በዚ ኣጋጣሚ የዕድመኩም ማለት እዩ። ዓይኒ ማዕዶ ስቡሕካ ሃሪፉ ክበልዕ ከቲፉ ገበርካዮ ጋዶ ከምኡ እናበልካ ግን ካሊእ ደልዩ ዘበን ንወትሩ ዘይኮነ ንገብ ዘበን ዓገብ እንተልካዮስ ኣይዓገበን ዓገብ እንተልካዮስ ኣይዓገበን ባሃውሪ ክጭቡጥ ልዓት ገበን ባሃውሪ ክጭቡጥ ልዓት ገበን ጉስነትካ ቐፅል ጉስነትካ ቐፅል ባንዴራ ብሳኻ ጥማር ተቕፀልፅል ኣንታ ተባዕ ጓሳ እግረንተተርኣሶ እግርኻ ተርኣሳ ኩርኳሕን ንቓሕን የብሉን መለሳ ሓደ ኻብ ኮነ ግን ኩርኳሕ ይሕሸካ ኩርኳሕ ጥሪት ስድራ ጥሪት ናይ ሓደራ ምስኮነ ግን ብዙሓት ይዕንትየን ክነብዓ እተን ኣብ ፅንኩር ጉስነት ዝዘንግዓ እተን ዝባን ኩሎም ጓሶትና ዘግዳዓ እተን ተሓቢአን ስቡሕና ዝበልዓ ይዕንቲ ኣብቲ ባይቶ ጽንዓት ኣለወን ጠማቲ ኣሎ ተማጓፂ ኣንታ ተባዕ ጓሳ ኣንታ ተባዕ ጓሳ ዝብሎ ኣለዎ ሰማዒ ታየኸ መዓር ከም ዘውፅ ሰምዒ ሰምዑ ኮይኑ ይድርበን ስራሕ ይሽምዓ ብርሃን ምስኮነ ግን ብዙሓት ይዕንትየን ክነብዓ እተን ኣብ ፅንፉር ጉስነት ዝዘንግዓ እተን ዝባን ኩሎም ጓሶትና ዘግድዓ እተን ተሓቢአን ስቡሕና ዝበልዓ ይዕንቲ ኣብቲባይቶ ፅንዓት ኣሎ ተማጓቲ ኣለወን ጠማቲ ኣንታ ተባዕ ጓሳ ኣንታ ተባዕ ጓሳ እግረን ተተርኣሶ እግርኻ ተርኣሳ ኩርኳሕን ልቓሕን የብሉን መለሳ ሓደ ኻብ ኮነ ግን ኩርኳሕ ይሕሸካ ኩርኳሕ ጥሪት ስድራ ጥሪት ናይ ሓደራ ኣንታ ተባዕ ጓሳ ሰራዊት